ኣለኻ ዶ ወዲ ባሕሪ? ሰላም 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 ክቡራትን ፍትዋትን ተዓዘብትና፣ ከመይ ኢልኩም ኣለኹም? እዚ ኤርትራ ፎር ላይፍ ኢንተርቴይንመንት እዩ። ኤርትራ ፎር ላይፍ ኢንተርቴይንመንት ከምቲ ልሙድ፣ ከምቲ ዝሓለፈ ማለት እዩ፣ ንዓኹም የሐጉስን የዘናግዕን ዝበሃግ መደባት ሒዛ ትመጽእ ኣላ። ንዓኹም ንምሕጓስ እዩ ኩሉ ምድላዋትና። ሎሚ ኸኣ መቸም በዚ ዘሎ ኣልባሳትናን ብድሕሬና ዘሎ ሴቲንን ብዛዕባ ምንታይ ምዃኑ ተረዲእኩም ኣሎ። ብምኽንያት በዓል ናጽነትና ኢና እዚ መደብ እዚ ንገብሮ ዘለና። ምሳኹም ክንውዕል ደስ ኢሉና ኣሎ እሞ ንመደብና ብጽሞና ክትከታተልዎ በዚ ኣጋጣሚ ይዕድመኩም። ካባኹም ንደልዮ እንታይ እዩ? ሼር፣ ላይክ፣ ኮመንት፣ ምስኣኸ ሳብስክራይብ በርከ። እስኹም ሳብስክራይብ ትገብርዎ፣ እስኹም ትጽሕፍዎ ኮመንት እዩ ንዓና ዝሓጽበናን ንመደብና ዘዕበርኾን እሞ ክቡራትን ፍትዋትን ተዓዘብትና ናብቲ መደብና ከብለኩም። ካትሪነ። ሰላም ሰላም ተኸታተልቲ ኤርትሪያን ፎር ላይፍ ኢንተርቴይንመንት፣ ከመይ ትቕንዩ? ከምዚ ንሪኦ ዘለና መዓልቲ ናጽነት ኮይኑ ብብኽብ ዝበለ በዓል እዩ ዝብዕል ዘሎ። ኣዝዩ ብደስ ዘብል ክዳን ናይ ኤረይ ወቂብናን ደሚቕናን ኢና ንረአ ዘለና ኩላትና ማለት እዩ። ንዓኹም የዕግብ እዩ ወይ ከዓ ንዓኹም የሕጉስ እዩ ዝበልናዮ ኣዝዩ ፍሉይ መደብ ኢና ኣዳሊናልኩም ዘለና። ብመደባትና ዓጊብኩም ደስ ኢሉኩም ናይ ብሓቂ ተሓጒስኩም ኣብቲ ናይ ኮመንት ቦታ ክትጽሕፉልና ደስ ይብለና። ካባኹም ንደልዮ ሸር፣ ላይክ፣ ኮመንት፣ ሳብስክራይብ እሞኒ። ሕጂ ናብቲ መደብና ከነብለኩም፣ ሰናይ ምክትታል። ክቡራት ተዓዘብትና፣ እዚ ትርእይዎ ዘለኹም በዚ ድሕሬና ካብ 1991 ክሳብ 2026፣ እዚ ማለት ካብ መጀመርታ ልደት ናጽነት ክሳብ 35 ዓመት እዚ ዘለናዮ ማለት እዩ። ዘሎ ቴማታት ብምሉኡ ከዓ ኣብዚ ኣወቂብናዮ ኣለና። እዞም ትርእይዎም ዘለኹም ውጁሃትን ውቁባትን ተላሃይቲ ጉጅለ መጻኢ ይበሃሉ። ጉጅለ መጻኢ ባህላዊ ኹን ዘመናዊ ኹን ናይ ገድልና ኹን ናይ ብሄራትና ኩሉ ትልሂት ከም ድላዮም ገይሮም ዝላህይዎ ጉጅለ እዮም። እዚኦም ጉጅለ መጻኢ ሎሚ ኣብዚ ከኣ ኣለውና ድምፃውያን። ነዞም ድምፃውያን ከነሰንዮም ኢና፣ ሽሽ ከነብሎም ኢና ኢሎም እዮም መፂኦም ዘለዉ። ኣብዚ ምሳና ዘለዉ ድምፃውያን ብዓቢኡ መሳርሕትናን ዋና እዛ ቻነልን ገብረ ወልደርፋኤል ኣብዚ ምሳና ኣሎ። ገብረ፣ ኣብዚ ከዓ ትሪእዎ ኣለኹም ግሩም ሓውና ኣሮን ብርሃነ ከዓ ናይ ሃገር ደርፊ ሒዙ መፂኡ ሽሽ ከብለኩም እየ ይብለና ኣሎ። በዚ ትሪእዎ ዘለኹም ምልምል መንእሰይ ከዓኒ ትሪእዎ ኣለኹም ምሽ? እሱ ከዓ ቤንሁር ዮሃንስ ናይ ሃገር ደርፊ ሒዙ እሱ ከዓኒ ሽሽ ከብል እየ ይብለና ኣሎ። ምስ ጉጅለ መጻኢ ኮይኑ ሓፈል እዛ ጓለይ። ካንደስ ከዓ ሓፍትና ካንደስ፣ ጓልና ካንደስ ዝኽንብላ። ካንደስ ከዓ ካንደስ ኣሸብር። መቸም ደሓን እዚ ይብለኩም እየ። ትሕዝቶ ኣብዚ ክትርእይዎኹም ግን ደሓን ባዕልኹም ኣብ ቦታ ኮመንት እንታይ ምዃና ገለ ኣብ ቦታ ኮመንት። ካንደስ ከዓ ምሳና ኣወቂባትና ክትውዕል እያ። ተዓዘብትና ከምቲ ልሙድ ሸር፣ ላይክ፣ ኮመንት እንዳገበርኩም ኣተባብዑና። ከመይ ኣሎ ፍትዋት ኣሕዋት? መደብ ከመይ ተጀሚሩ? እሞ ብጉጅለ መጻኢ ክጅምር። እስከ ጉጅለ መጻኢ፣ ንመንኩም ክሓትት፣ ናጽነት ንዓኹም እንታይ እያ? ሽመይ ሙሉኣለም ነጋ እበሃል። ናጽነት ንዓይ ኩሉ ነገር እያ። ናጽነት ተዘየለ ህይወት የለን። ናጽነት ማለት ሰላም፣ ራህዋ፣ ቅሳነት ስጋብ ዝኾነ ናጽነት ተደየለ ህይወትና የለን ማለት እዩ ብዓብዩ። ሕራይ፣ ጽቡቕ እንታይ በሃል ጌርክና። ኣብ ምንታይ ክትነጥፊ ዘለኺ እስከ? ክትነጥፊ ዘለኺ እስከ? ኦኬ፣ ኣብ ትልሂት። ኣዎ፣ እንታይ ትምነዪ እስከ? በዛ ትልሂትኪ እንታይ ክትበጽሒ ትደሊ? ኣብ ዝለዓለ ደረጃ በጺሐ ምስ ካልእ ሃገራት ድማ ነቲ ባህልናን መንነትና ንኽንላሊ ብዝያዳ ማለት እዩ። ፍሉጥ እንድዩ፣ እንተኾነ ግን ብዝያዳ ጎሊሑ ንኽረአ ኣብ ዓለም ምሉእ። ዋው፣ ደስ ዘብል መግለጺ እዩ። Thank you። ሕራይ ክቡራትን ፍቑራትን ኣሕዋተይ፣ ጉጅለ ባህሊ መጻኢ፣ ከምዚ ንሪኦ ዘለና መዓልቲ ናጽነት ኮይኑ ኣዚና ኢና ውቅብቅብ ድምቕምቕ ኢልና ዘለና እሞኒ ክንበብን ክግለጽን ዘይከኣል ፍቕርን ሓጎስን ኣብ ውሽጥና ድፍልፍል ዘሎ። ናይ ብሓቂ ፍቕሪ በቃ። ሕጂ እስከ ንዓኹም ከ ትርጉም ናጽነት ወይ ናጽነት ንዓኹም እንታይ እያ? ሕራይ እሺ፣ የቐንየልና እዚ ዕድል ዝምሃብኩም። ናጽነት ሲ ማለት ህይወት ማለት እያ። ናጽነት ተዘየለ ሰላም የለን፣ ቅሳነት የለን፣ ርግኣት የለን ማለት እዩ። ናጽነት ልዕሊ ኩሉ ትስራዕ ልክዕ ከምታ ወላዲትካ ኣደ ዝኾነት ወላዲት ኣደስ ከምኣ በቃ ናጽነት ከኣ በቃ ትንከባኸባ ክትሕብሕባ እዩ ዘለካ። ናጽነት ከኣ ማለት ሲ በዚ ገልጻ መግለጺ ማለት በዚ ኢልካ ትገልጾ ኣይትኽእልን ኢኻ፣ ግን ዓቕሚ ውሕደና እዩ። ናጽነት ክንገልጻ ተሓጒስናን ብፍቕርን ጥራይ ኢና ክንሓልፋ ንኽእል። ኦኬ። ሕራይ እስከ ከም ጉጅለ ባህሊ መጻኢ እስከ ንናጽነት ወይ ንኤርትራ ወይ ነዛ ሃገርሲ እንታይ ኣበርክቶ ከነበርክተላ ኢልኩም ትሓስቡ? መጻኢ ማለት ቀሊል ሽም ኣይኮነን ሒዛ ደላ፣ ከም ትርጉም ክንሪኦ ሓፊስ እዩ፣ ዓብን ረዚንን እዩ። ከም ጉጅለ ባህሊ መጻኢ ኸ እንታይ ራኢ ኣለዋ? ንዓመታ ድዩ ወይ ንኻልእ እዋናት ጉጅለ ባህሊ መጻእስ እንታይ መደብ ኣለዋ? እወ፣ ሕጂ ጽቡቕ ሕቶ እዩ። ከም ዝበልክዮ ጉጅለ ባህሊ መጻኢሲ ልክዕ ኣብታ ዘለናላ ሰዓት ዕድመን ጥዕናን ሂብና ብፍቕርን ብስኒትን ሰሪሕና ብሓባር ኣብ ዝለዓለ ደረጃ ንኽንበጽሕ ብኩሉ ወገናቱ ናይ ኣብ ሃገርናስ በቃ ብሰራዊትና ይኹን ብኻሊእ ይኹን ብኩሉ ኣብ ሓደ መስመር ጸኒዕናስ ክንምክት በቃ ማለትሲ ክንሰርሕ ብሓደ ብፍቕርን ብስኒትን ክንሰርሕ እየ ዝደሊ። ጉጅለ ባህሊ መጻኢ ኸኣ ኣብ ዝለዓለ ደረጃ በጺሓ ክትርእይዋ ተስፋ ንገብር ኣብ ዝመጽእ ዘሎ ግዜያት ማለት እዩ። እንድዒ በቃ ከምዚ እቲ መጻኢ ናታ ዝረኣየኒ ዘሎ ሲ ካልእ እዩ። ጉጅለ ባህሊ መጻኢ ክትበሃል ኮላ ቀሊል ኣይኮነን ከም ዝበልክዮ። እንድዒ ክንሰርሕ ኢና፣ ይሆፕ ካብዚ ንላዕሊ ክንሰርሕ ኣብዚ ጽበ ኢና። ክንሪአኩም ንምነ። ኣሜን። ብሽም ኤርትሪያን ፎር ላይፍ ኢንተርቴይንመንት ጉጅለ ባህሊ መጻኢ ኣዝያ ዕውትን ህብብትን ብልጽቲ ጉጅለ ኮይና ኣብ ዝመጽእ በቃ ጎሊሓ ክትረኣየልኩም ተስፋ እገብር። ቴንክ ዩ፣ ቴንክ ዩ፣ የቐንየልና። ቴንክ ዩ፣ ቴንክ ዩ። ሰላም ሰላም ክቡራትን ፍትዋትን ተዓዘብትና፣ እዚ መደብ እዚ ካብ ፈልከት ሬስቶራንት ዝመሓላለፍ ዘሎ እዩ። ፈልከት ሬስቶራንት ጥቓ ጃልያ ቤት ትምህርቲ ዘላ፣ ኣብ ጃልያ ዘላ መዘናግዒ ማእከል እያ። ኣብ ፈልከት እንድሕር ኣቲኻ፣ ኣነ እንታይ እየ ዝብል፣ ኣብ ፈልከት ኣቲኻ የለን ፈልከት፣ ወኻዕካዕ ሰሓቑ፣ እንዳ ቡኑ ባህላውን ዘመናውን መግቢ፣ ሰፊሕ ኣዳራሽ ንመርዓ፣ ንሕፀ፣ ንጥምቀት፣ ንኹሉ ዝኸውን ኣዳራሽ፣ ባህ ዘብል ትርኢት ፈልከት ሬስቶራንት መቸም ረኣይዎ። ፈልከት ሬስቶራንት ክትበጽሕዋ ንደሊ። በዚ ኣጋጣሚ ዮሃና ንመበል 35 ዓመት በዓል ናጽነትና እንዳበልኩ ነመስግን። ክብረት ሃበልና። ኣለኻ ዶ ወዲ ባሕሪ? ክልተ ኸረምቱ ክልተ ወደባት እየ ሰሚዑ ናጽቅጥ ዓንገር እንዳበሉ እየ። ክልተ ኸረምቱ ክልተ ወደባት እየ ሰሚዑ ናጽቅጥ ዓንገር እንዳበሉ እየ። ሰለስተ ወቅቱ ክልተ ኸራማት እየ ሰሚዑ ናጽቅጥ ዓንገር እንዳበሉ እየ። ሰለስተ ወቅቱ ክልተ ኸራማት እየ ሰሚዑ ናጽቅጥ ዓንገር እንዳበሉ እየ። ሕጊ ኣልቦ ማእኸል ዝፈረሰ፣ መን ኸኦ ሕልሚ ዝደቀሰ፣ ተደሚሩ ኣብ ናይ ሰይጣን ጥፋት፣ ተራቢሑ ምስ ናይ ጣኦት ሓጢኣት፣ ተመቒሉ ውርደት ምሸት ንድየት፣ ተጓዲሉ ጽድቂ ብርሃን ህይወት፣ ነዳይ ተሓንኳሊ፣ ሓሶት ተኾልኳሊ፣ ተባዕታይ ወኻርያ፣ ባይቶ መንበድበዲ፣ ሰነፍ ግደፍ ግደፍ በልዎ ግደፍ፣ ረሲዕዎ ድዩ ከጓድዶ እንደይሕለፍ። ዓዲ ወዓል ምኸርዎ ንፈራሕ፣ ከም ኣቦታቱ ዕጥቁ ከፍትሑ ጽባሕ። ዕንቁርዖብ ምስ ብዕራይ ሰተየት፣ መሲልዋ እምባ ተቐየረት፣ ኣሰንቢልያ ፍትሓ ዝጎበጠ፣ ፍርዲ ጽበይንዩ ተመን ተሓንገጠ፣ ጻሕተርቲ ቤቶም ዘረግቲ ማዮም፣ ጃህራ ድራሮም፣ ጸሓይ ዓረቦም፣ ወሊዱ እንደይሕለፍ። ግደፍ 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 በልዎ ነዳይ፣ ጽፍዒትና ደው ከዘኩረየ ዳሕራይ። ኮንኮታቱ ወፉ ቁልቁል ነዳይ፣ ሱሱዕ ተጃሃር ጉዛይ ምዛይ፣ ሰነብቶም ኩል ወትሩ ዕቀብ፣ ፈራሕ በትሩ ሕደግ መደከሪ፣ ባይቶ መሪሓቶ ነፋሒቶ፣ ሕብረ ምስ መልሓሳና ሰንያቶ፣ ቃላት ናይ ትማሊ ኣሻብ ረሲዓቶ፣ ውዝም መሓላ ሕልማ ንዋጋሕታ ኮንቶ። ለይትን ምድረን ዝበላ የበርግጋ ዶ ነብሪ እንተዘለላ ዋላ ቅር እንተበላ። ለይትን ምድረን ዝበላ የበርግጋ ዶ ነብሪ እንተዘለላ ዋላ ቅር እንተበላ። ከብዲ ሓርገጽ ክወስዕ ዓይኑ ነብዕ፣ ገምጪው ኣሎ ከስዕዕ ዝብኢ ዝስሱዕ። ዓዲ ይውዓል ምእኸርዎ ንፈራሕ፣ ከም ኣቦታቱ ዕጥቁ ከፍትሖ ጽባሕ። ኮንኮታቱ ወፉ ቁልቁል ነዳይ፣ ሱሱዕ ተጃሃር ጉዛይ ምዛይ፣ ሰነብቶም ኩል ወትሩ ዕቀብ፣ ፈራሕ በትሩ ሕደግ መደከሪ፣ ባይቶ መሪሓቶ ነፋሒቶ፣ ሕብረ ምስ መልሓሳና ሰንያቶ፣ ቃላት ናይ ትማሊ ኣሻብ ረሲዓቶ፣ ውዝም መሓላ ሕልማ ንዋጋሕታ ኮንቶ። ለይትን ምድረን ዝበላ የበርግጋ ዶ ነብሪ እንተዘለላ ዋላ ቅር እንተበላ። ለይትን ምድረን ዝበላ የበርግጋ ዶ ነብሪ እንተዘለላ ዋላ ቅር እንተበላ። ከብዲ ሓርገጽ ክወስዕ ዓይኑ ነብዕ፣ ገምጪው ኣሎ ከስዕዕ ዝብኢ ዝስሱዕ። ዓዲ ይውዓል ምእኸርዎ ንፈራሕ፣ ከም ኣቦታቱ ዕጥቁ ከፍትሖ ጽባሕ። ሕራይ በሉ ፍቱዋትን ክቡራትን ተዓዘብትና፣ ጉጅለ መጻኢ መግለጺኦም ሰሚዕኩሞ ኣለኹም። ንሕና ኸኣ ብሽም ኤርትራ ፎር ላይፍ ከምቲ ካተሪና ሓፍተይ ዝበለቶ ኣብ ዝለዓለ በጺሖም ነዛ ቻነልን ነዚ ሃገርን ዘዕቢ ስራሓት ሰሪሖም ክንሪኦም ንደሊ። በዚ ከኣ ካንደስ ኣሸብር ጓልና ሓፍትና ዶ ክንብላ፣ ገጣሚት ካንደስ ኣሸብር ገጣሚት እያ። ንዓኹም ገዲፈልኩም ኣለኹ ኢለኩም ጸኒሐ ክቡራት ተዓዘብትና። ገጣሚት እያ። ነዚ ግጥሚ ብትንትንትንትን ከተብሎ ከላ ኣይትረኣይዋ መቸም። ነዚ መዓልቲ እዚ ከተማዕርገና ኣብ ኤርትራ ፎር ላይፍ ተረኺባ ኣላ። ካባኹም ኣስተማቒርኩም ካባኹም እንታይ ትብልዋ ንዓኹም ክገድፈልኩም እየ። ካትሪን ሓፍተይ። እዋ እንድዒ ኣነ ንህፃን ካንደስ ገሊፀ ኣይውድኣን እየ ከም ኤርትራዊት ማለት እዩ። ኣዝያ ብልፅቲ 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 ብኩሉ ነገራ ኣዝያ ምክሕቲ ኤርትራዊት በቃ ክትድነቕን ክትተባባዕን ዝግብኣ ህፃን ኤርትራዊት ካንደስ ኣሸብር ናይ ብሓቂ እንድዒ በቃ እስከ ከም ኤርትራውያን ኣብ ቦታኹም ኣትያ ልብኹምን ኣንጉዕኹምን ዘንቀሳቕስ ዘነቓንቕ ዋላ ንስዋኣትና እንድዒ በቃ ኣብ መቐብሮም ኮይኖም ከም ዝሕጎሱ እያ ትገብር እሞኒ። ስለዚ እንድዒ ናትኩም ምትብባዕ ናትኩም ደገፍ የድልያ ኣሎ እዛ ህፃን እዚኣ። ሓበን ሓወይ ናባኻ ክስግራ። ካንደሰይ፣ ክንደይ ክትመሃር ዘለኺ? ሓምሻይ ክፍሊ። ሓምሻይ ክፍሊ። ሓምሻይ ክፍሊ ክንደይ ዓመት ኣለኹ ማለት እዩ? 10። 10 ዓመት። ከመይ ደኣ እዚ ኩሉ ተመክሮ ደኣ እዚ ኩሉ ግጥሚ ከመይ እዩ? መበገሲ ማለት ድዩ ተምሮ? መጀመርታ ብሓወይ እዩ ተጀሚሩ ኣብ ገዛና። መጀመርታ ፊዮር እናመሃር ነይሩ፣ ካብኡ ቀፂሉ ናብ ሓፍተይ ቀፂሉ። ካብ ሽዑ ዝተፈላለየ ዓይነት ደርፍታት ዶ እናደገምኩ ክሰርሕ ጀሚረ። ሕጂ ባባ ድማ ኣሸብር ኣብርሃ ማለት እዩ፣ ዝተፈላለየ ዓይነት ግጥምታት እናፀሓፈ ኣብዚ ዓይነት ደረጃ በፂሐ ኣለኹ ማለት እዩ። Thank you። ካንደስ ጓለይ ብጣዕሚ ደስ እንዲልና ዘለዎ ኩሉ ነገርኪ። እስከ ናጽነት ንዓኺ እንታይ እያ? ናጽነት ማለት ንዓይ በዚ ተኸዲነዮ ዘለኹ ዓይነት ክዳውንቲ ጥራሕ ወላ ክገልጻ እየ ድኽእል። ከም ናትካ ከም ድሌትካ ትነብረሉ ዓይነት ህይወት እዩ። ስለዚ ናጽነት ከማን በዚ ተኸዲነዮ ጥራሕ ዘለኹ ብዛዕባ ናይ ሃገርና ታሪኽ ጥራሕ ወላ ክገልጻ እኽእል እየ። ሞራል፣ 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 በቃ ሞራል፣ ሞራል፣ ሞራል። እስከ፣ ብጣዕሚ ክቡራት ተዓዘብትና፣ ብጣዕሚ፣ ብጣዕሚ ዝገርም እዩ። ሕጂ ከምቲ ክንወርስ እንዲና ንደሊ ውርሻ፣ እቲ ናይ ኣዴታትናን እቲ ናይ ኣያታትናን እቲ ዘኹርዕ ዝነበረ ኤርትራዊ ክብርታት ክንወርስ ኢና ንደሊ። ካንደስ ከኣ ብልክዕ ነዚ ዝወረሰቶ እያ እሞ፣ ካንደስ ሓፍተይ፣ ቀዳመይቲ ግጥሚ እንታይ ከተስምዐና? ወላ ኣይጽመሞን ገብረ። እንታይ ኢልክኒ? ኣይጽመሞን። ኣይጽመሞን። ህዝበይ ንጋደል ኣለና ንስለ ናጽነት ሃገርና፣ ኣብ ዙሩስን መሬት ኣትሪርና ረጊጽና ኣፍ ልብና ነፊሕና፣ ትርስ ትርስትና ትሪምሪምና፣ እቲ ባሕሪ ባሕርና፣ ህያብ ደም ኣዕጽምቲ ሰማእታትና፣ ደጋጊሙ ከድምጽ እዩ ቃልና ቃታና ጸቒጥና። ምስክር እዩ ኣዒንተይ ዝረኣዮ ንባሕሪ ጀጋኑ ተዋሒጦም ኣብ ጨው ሳሊና፣ ኣብ በርቃዊ ስርሒት ፈንቅል ክሳድ ኣብ ባሕሪ ኣንሳፊፋ፣ ኣብ ነፍሲ ወከፍ ስድሪ መሬት ንጣብ ደም ክቡር ዕምሪ ተኸፊሉ ንባሕሪ። እወ ንባሕሪ፣ መላምል ንኡሳን ወላዲት ቤቶም ክምለሱ ሃረር ትብሎም፣ ዘርኢ ዘየትረፉ ሃገር ሓድጎም፣ ካብ መናብርቲ ኣዳም መባይሊቲ ፍጡራት ባሕሪ ተቐይሮም። ህዝበይ፣ ዘርኢ ፈንቅል ዝፈንቀሎም ገዛእቲ፣ እዋን ቆጺሮም ከይቅልቀሉ ሓለምቲ ባሕሪ፣ ንገርዎም! ዳዕላ የለን ብባሕሪ ጸወታ ብርስቲ፣ ዋዛ የለን ብሪም ብምድሪ፣ ሕድገት የለን ብሃገር ብሰማዕቲ። ከይነቕስዎ ቁስል ቁስሊ ልቢ ወላዲት፣ ባሕሪ ከየልዕሉላ፣ ሕድሪ ዘይጠልማ፣ ኣብ መትከለን ደው ዝብላ፣ ፍረ ከርሳ እዩ በሊዕላ። ደቀየ ድልዋት ኩኑ ኣንጻር ገስገስቲ፣ ዝደኸመ ይተሓንግር፣ ዝተዓንቀፈ ብድድ ይበል፣ ዝኾረየ ይናሳሕ፣ ዝኸደ ይመለስ፣ ዝረስዐ ይዘክር፣ ዝሰስዐ ይኽሓስ፣ ጉዕዞ ዝተረሮ ይተኣለ፣ ዝኸደዐ ይቀበር፣ ዕርፊ ኣጽንዑ፣ ቀላጽምኩም ይገተር። ኣብዚ ርሱን ቃልሲ ንሕና ንምኩሕ ተቲዕና ንውጽእ፣ ንኽርዳድ ካብ ደምሃይ ንምሒ፣ ንዓማጺ ኣውዲቕና ንድንግጽ፣ ንምሩኽ ኣንቂሕና ንመልስ፣ ንሰላም በርቢርና ነልግስ። ስለዚ ናይ መትከል እምነተይ ክሳብ ዝስዕቦም ብጾት ሰማእታተይ፣ ፈጺመ ዕገስን ታሪኸይ ዘቋሽሽ፣ ፈጺመ ኣይጾሮን ሰማእታተይ ዘቆራጽብ፣ ፈጺመ ኣይጽመሞን ጎበጣ ምድረ ባሕረይ ዝሃርፍ። ዓደይ ዋጋኣ ትንፋሰይ ብትንፋስ ንኡሳንያ ዓምቢባ፣ ብዓጽመ ደም ደቃ ዘንጊ ሓቂ ሰቒላ። ራእይ ሓርበኛ ወላዲተይ ገሪሙኒ፣ ለካ ብሂብካ ምቕባል ኣይተረኽበን ኤርትራዊ ክብሪ። ትካቦ ልመና፣ ምጽወታ ክድምና፣ ነዳይ ሰነፍ ፈራሕ ስሱዕ ዝጽይን እዩ እዚ ምድረ ባሕሪ። ዘንጊ ሓቂ ኣርማ ባንዴራና ደሚቓ ብሕብሪ ደሚቓ። ተዛረብ ወናኒ ስሉሳዊ ዶብ፣ ግሩም ታባ ሙሳ ዓሊ፣ ምብራቕካ ዓሰብ እንዳባኻ ረሓይታ፣ ሰሜንካ 71 ቡሬ፣ ደቡብካ ደድዓይቶ፣ ማእከልካ ሰፈር ጀጋኑ፣ ድሕቱም ዳማይ ሲማ፣ ማዕዶ ተቃምቶ፣ ዶበዩ ዳር ኤልዋ። ንገሮም ኩሩዕ ጎቦ ሙሳ ዓሊ፣ ንውሑዳን ኦሮርማ፣ ምዕራብካ እምበር ምብራቕካ ከም ዘይፈልጦም፣ ነዚ ዘይኣምን ወለዶም ኣብ መቓብር እዮም በልዮም። መስክር ታባ ሙሳ ዓሊ፣ ጫፍ ብልሕኻ ከይዘነበ ሓዊ፣ ብታሪኽ ጆግራፍ ፖለቲካ ከም ዘይዋስቦም ባሕሪ፣ ኣብ ቀላያት ሃዋሳ ዝጻወቱ ትራጀዲ፣ ተልመዴን ጓሶት ኣድጊ መዳርግቲ፣ ጽንጽዋይ ዛንታ ሃጸያቶም ኣይወፈረን ንባሕሪ። ዳሕዳሓዮ ሓቂ ጎቦ ሙሳ ዓሊ፣ ምብራቕ ጸሓይ የዒንትኻ ዝርእዮ፣ መበቆል ኣህዛብ ሰልጣኒ ወዲ ሰብ፣ መሰረት ሃይማኖት ኣስሓባ ቤት እምነት፣ ገማግም ባሕሪ ቡያ ቀይሕ መሬት፣ ዋነ ጸጋ ባህርያዊ ሃብቲ፣ ምብራቓዊ ኣንፈይ ህያብ ኤርትራዊ። ኣይብጽሓን ምዕራበያ ኢትዮጵያ፣ ኣይፈልጣን እየ፣ ዓማጺት ኣይብስንያ፣ መበቆላ ድሕሪኡ መስፍነ ንጉሳዊ ዕብለላ። ወዲ በሻሻ ዕቡድ ኣቦ ጃህራ፣ መዛኑኻ ኣይኮኑን ገድሊ ኣርከናተይ፣ ዕድሜኻ መሰታይ ኣብዚ ህፃን ዕድመይ፣ ሓሳብካ እውን ክንዳይ፣ ኖ፣ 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 ኣይበቅዕን ክንድዛ ምንኣስ ሓፍተይ። ስለዚ ቅበጽ መስፋሕፋሒ ታሪኸይ ከም ዑደት ደም ዘለዎ ኣልፋ ኦሜጋ፣ ጂኦግራፊ ንጹር እዩ፣ ንድፊ ማእገር ዝንግሪ ርቦ ካርታ፣ ፖለቲካይ ጉዕዞ ምብራቕ፣ ፖለቲካኻ ምድረ በዳ ምዕራብ፣ መበገሲ ነጥቢ ዝባን ጎቦ ሙሳ ዓሊ። ሓዝ ዕቡድ ኣቦ ጃህራ፣ ስነ መጎታይ ካርታ፣ መጎተኻ ዛንታ፣ ዘይንፋለጥ ከብድን ሕቖን ኢና፣ መን ከም ዝረትዕ ከም ቀደሙ ክዛረብ እዩ ባይታ። ሕልሚ ባሕሪ ከስምሩልካ ትጽበዮም ወለዶ መጻኢ፣ ደጊም ደሓን እዩ ቶ ሻዕብያ፣ ብዜግነት ሃኒጽና ኣሎ ኤርትራውያን ጸረ መስፋሕፋሕቲ። ዕማኾ ሓመድ ሕፍንቲ ማይ ባሕሪ ኣየፍቅድን እዩ ኤርትራዊ ሓይሊ። ኤርትራ እዩ ደመይ፣ ህዝባዊ ግንባር እዩ መትነይ። ሻዕብያ እዩ ወለይ፣ ንዘለኣለም ሻዕብያ። ካንደስ ጓለይ፣ ናይ መጻኢ መደብኪ እንታይ ዘሎ? ናይ መጻኢ መደበይ ብዝተፈላለዩ ግጥምታት ናይ ሃገራት ገይረ ንሃገረይ ከማዕርጋ። በቃ ናይ ሃገር ደርፊ ጌርክስ ተማዕርግያ። በቃ ገለ ዓይነት ካንደስ ሓፍተይ፣ ንሕና ኸኣ ኤርትራ ፎር ላይፍ በዚ ኣጋጣሚ ኣብ ዝለዓለ በጺሕኪ ክንርኢ ንደሊ። ከምኡ ኸኣ ጉጅለ መጻኢ ኣብ ዝለዓለ በጺሕኩም ክንርኢ ንደሊ። ክቡራትን ፍቱዋትን ተዓዘብትና፣ እዞም ትርእይዎም ዘለኹም ከዋኽብቲ ቀትሪ እየ ዝብሎም ኣነ። ከዋኽብቲ ቀትሪ ክብል ከለኹ ተረዲእኩም ኣሎ። ብጸሓይ ተሸፊኖም ዘለዉ ከዋኽብቲ ቀትሪ ናይ መጻኢ ናይ ጥበብ ኣዕንበብቲ እዮም እዚኦም። ሓጎስኩም ኣይፈለዮም፣ መድረኽ ኣይፈለዮም እየ ዝብል ዘለኹ። ሸር፣ ላይክ፣ ኮመንት ኣብ ኤርትራ ፎር ላይፍ ከኣ ኣይትረስዑ። ሽደን ዶ ክብለካ ሓይልኻ ገሪሙኒ። ሰላም ሰላም ክቡራትን ፍትዋትን ተዓዘብትና፣ እዚ መደብ እዚ ካብ ፈልከት ሬስቶራንት ዝመሓላለፍ ዘሎ እዩ። ፈልከት ሬስቶራንት ጥቓ ጃልያ ቤት ትምህርቲ ዘላ፣ ኣብ ጃልያ ዘላ መዘናግዒ ማእከል እያ። ኣብ ፈልከት እንድሕር ኣቲኻ፣ ኣነ እንታይ እየ ዝብል፣ ኣብ ፈልከት ኣቲኻ የለን ፈልከት፣ ወኻዕካዕ ሰሓቑ፣ እንዳቡኑ ባህላውን ዘመናውን መግቢ፣ ሰፊሕ ኣዳራሽ፣ ሰፊሕ ኣዳራሽ ንመርዓ፣ ንሕፀ፣ ንጥምቀት፣ ንኹሉ ዝኸውን ኣዳራሽ፣ ባህ ዘብል ትርኢት ፈልከት ሬስቶራንት መቸም ረኣይዎ። ፈልከት ሬስቶራንት ክትበፅሕዋ ንደሊ። በዚ ኣጋጣሚ ዮውሃና ንመበል 35 ዓመት በዓል ናፅነትና እንዳበልኩ ነመስግን። ክብረት ሃበልና። ሕራይ ቤኖር ሓወይ፣ ዋርሳይ ኣውሪስካኒ ትብል ደርፊ ከተስምዓና ጸኒሕካ እሞ፣ ካብ ምንታይ እያ ነቒላ ወይ ካብ ምንታይ ዝተበገሰ እዩ ዋርሳይ ኣውሪስካኒ ኢልካ ክትደርፍ ዝገበረካ ምኽንያትስ እንታይ እዩ? እስከ ንእሽተይ ኣስፍሕ ኣቢልካ ግለጸልና። ሕራይ ካትሪን ሓፍተይ፣ መጀመርታ ኣብ ውሽጥን ኣብ ወፃእን ዘሎ ህዝቢ ኤርትራ፣ ሓይልታት ምክልኻሉ ኩሉ ማለት እዩ ብሓፈሻ፣ እንቋዕ ናብ መበል 35 በዓል ናጽነት ኣብጽሓና ክብል እደሊ። ቀጺለ ኣነ ቤኖር ዮሃንስ ይበሃል። ኣብ ጉጅለ ባህሊ 84 ምክልኻል እየ ዝነጥፍ። ቀጺለ ናብታ ዝሓተትክና ሕቶ ክኣቱ ከለኹ፣ ዋርሳይ ኣውሪስካኒ ማለት ሲ፣ ኣነ ዋርሳይ ይከኣሎ ንዓይ ኣውሪስኒ ማለት እዩ። ሕጂ ዋርሳይ ኣውሪስካኒ ክብል ከለኹስ፣ ዋርሳይ ኢኻ ኢሉ ንዓይ እታ ሃገር ሂብኒ ኣሎ። ከም ዋርሳይ ኣነ ተቐቢለ ኸዓ ነታ ሃገር ይቕጽል ኣለኹ ማለት እዩ። ብኸምኡ እየ ብናይ ሃገር ክጅምር ኣለኒ። ንእሽተይ ሕጂ እየ ዝጅምር ዘለኹ ንመጀመርታ ግዜ። ክጅምር ከለኹስ ብናይ ሃገር ክጅምር ኣለኒ ኢለ ስለ ዝሓሰብኩ፣ ሓደ ዓርከይ ደርማስ ዝበሃል ገጣማይ ኣሎ። ምስ እዚ ፊተይ ኮይኑ ዝስእለን ዘሎ ሄኖክ ጆን፣ ወዲ ጆን ኢኹም ትፈልጥዎ እዩ፣ ወዲ ሻምበል፣ ኣተዓራርዮም እታ ግጥሚ ሰሪሖምለይ ማለት እዩ። ዋርሳይ ኣውሪስካኒ እያ ትብል፣ ዜማ ከዓ ባዕለይ ሰሪሐያ ማለት እዩ። እዚኣ ትመስል ካትሪን ሓፍተይ። ናይ ብሓቂ ደስ ዘብል ኣገላልጻ ኢኻ ገሊጽካልና። ዝያዳ ልዕሊ ማንም ደስ ዝበለኒ፣ እስከ ናብዛ ዓለም ወይ ናብዛ ናይ ዓለም፣ ናብዛ ስቴጅ ናይ ዓለም እዚኣ ክቐርብ ከለኹ ሲ፣ ካብ ብኻልእ ብኻልእ ዝቐርብ ሲ፣ ብናይ ሃገረይ፣ ብናይ ኤርትራ ክጅምር ኣለኒ ኢልካ ኢኻ መጺኻ። ንገዛእ ርእሱ እቲ ሓሳባት እውን ዓብን ሰፊሕን እዩ፣ ቤኖር ሓወይ። ሕጂ ከምኡ ክትከውን ዝገበረካ፣ ብናይ ኤርትራ ክትጅምር ዝገበረካ ምኽንያት ሲ እንታይ እዩ? እስከ ከም ኤርትራውን ከም ቤንሁርን ኣብ ውሽጥኻስ እንታይ ነገር ስለ ዝተሰማዓካ ኢኻ ብናይ ሃገር ክትጅምር ወይ ብናይ ሃገር ክትደርፍ ኢልካ ወሲንካ፣ ከም መንእሰይ ከኣኒ ኣብኡ ከለኻ? ዝኾነ ሰብ እንድሕር ርኢኻዮ ገለ፣ ካትሪን ሓፍተይ፣ ጥር ኢሉ ናብቲ ናይ ፍቕሪ ይኣቱ ወይ ብናይ ኣደ ገለ እዩ ዝሰርሕ ሰብ። ደሓር ኣነ ኣብ ምክልኻል እየ ዘለኹ ኢለኪ፣ ኣብ ክፍለ ሰራዊት 84 ማለት እዩ። ሕጂ ወላ ምስቲ ዕድመ፣ ቀዳምነት ሃገርያ ኢና ንብል ኩሉ ግዜ። ሕጂ ካብ ጥር ኢልካ ክትጅምር ከለኻ መጀመርታ ደርፍኻ፣ ጥር ኢልካ ናብቲ ፍቕሪ እሞ ከዓ ምስቲ ዕድመ ደረጃ ክትኣቱ፣ ምስቲ ዘለኻዮ ደረጃ ርኢኻ ብዛዕባ ሃገርካ ክትደርፍ ንዓይ ደስ ይብለኒ ማለት እዩ። ኩሎም ቅድመይ ዝነበሩ ኣብ ሜዳስ፣ ጥር ኢሉ ፍቕሪ ዝጀመረ ሪአ ኣይፈልጥን እየ። ኩሉ ብሃገር ገለ እዩ ጀሚሩ። ሕጂ ኣነ ከዓ ክጅምር ከለኹ መጀመርታስ በቃ ንሃገረይ ክደርፈላ ኣለኒ፣ ነቲ ቅድመይ ዝሓለፈ መስገደላትሲ ክገልጾ ክኽእል ኣለኒ ኢለ ስለ ዝሓሰብኩ፣ ብሃገር ክጅምር መሪጸ ማለት እዩ። ሽዑ ብሃገር ምስ ጀመርካ፣ ናብቲ ካልእ ነገር ትሰግር ኢለ ስለ ዝሓሰብኩ፣ ከምኡ ናይ ሃገር ክደርፍ መሪጸ ማለት እዩ። ቤንሁር፣ ኩሉ ነገርካ ዘገርም እዩ። ዋላ እታ ደርፊ ዝረኣናያ ከዓ ዘገርም ኩሉ ነገር ማለት እዩ። እስከ ቤንሁር ሓወይ፣ እዚ ትብለን ዘለኻ ስነ ሓሳብሲ ከምዚ ሓሳብ እዩ ትሸየጥኒ እዮም ዝብሎ፣ ብሓቂ ኣብ መንእሰይ ኮይኑ እዚ ትብለን ዘለኻ ሓሳብ ክወፅእ ከሎ ከዓኒ ብጣዕሚ ዘኹርዓካ እዩ። ከምቲ ዓንተቦይ ንብሎ ነበርና ናይ ካንደስሲ፣ ወሪሳ ተውርስ ዝበልናዮ፣ ንስኻ ከዓኒ ኣብዚ ወለዶ እዚ ደስ ዘብል ስነ ሓሳብ ኣገላልፃ ዘለካ ሰብ ኢኻ እሞ፣ እስከ ናፅነት ምስ ምንታይ ክትዕየራ ትኽእል ቤኖር ሓወይ? እዋ፣ ማለት እንታይ ድዩ ሓቢ ሓወይ? ናፅነት ክንብል ከለናስ ከቢድ እዩ። ማለት ክትገልፆ ከማን ኣይትኽእልን ኢኻ። ንሕና ንኣሹ ኣነ ንእሽተይሲ ዋላ እቲ ዓቢ ገለ ከማን ኣብዚ ቀዳማይ ዙርያ ተሳቲፉ ገለ ዝተሳተፈ ናፅነት ግለፃ ተኢልካዮ ከምዚ ከይነጉድሎ ግን ንእሽተይ ካብኡ ናፅነትካ፣ ናፅነት ሰላም እዩ። ኖ፣ ኣብ ሃገርካ ኣብ ካንሸሎኻ ኣብ ጎረቤትካ እውን ናጽነት ትደሊ ኢኻ። ተረዲእካ? ኣብ ሓንቲ ካንሸሎኻ ምስ እታ ጎረቤትካ እንድሕር ናጽነት የብልካ ኮንካ፣ ሰላም የብልካን፣ ቅሳነት የብልካን፣ ኩሉ ግዜ ባእሲ፣ ዕግርግር፣ ሕጂ ሩፍታ የብልካን ማለት እዩ። ስለዚ ኣብ ካንሸሎና እንድሕር ከምዚ ንብል ኣለና፣ ኣብ ሃገርና ከኣ እሞ ሕጂ ብዓብዩ ንዓይሲ ናጽነት ማለትሲ በቃ ቅሳነት ማለት እዩ። ኣብ ኤርትራ ደቂ ኣንስትዮ፣ ኣብ ካልእ ሃገር ጎረቤትና ኣብዚ ኢትዮጵያ ኬድካ፣ እቲ ህዝቢ ንባዕሉ እተን ደቂ ኣንስትዮ ቀሲነን ገለ ኣይከዳን እየን ብምሸት። ኣብ ሃገርና ተሪኢኻ ጓል ኣብ ድለያ ሰዓት ከም ድለያ ክትከይድ ትኽእል። እዚ እንታይ ናጽነት ስለ ዘለና፣ ቅሳነት ስለ ዘለና እዩ። ስለዚ ንዓይ ናጽነትሲ በቃ ቅሳነት እዩ። ምስ ምንታይ ተዕይራ ናጽነት መዐየሪ ምስኣ ዝዳረግ ምረኸብካላ ዶ? ኣይረኽበሉን እየ በቃ ናጽነት እንደ መግለጺ ማስ ከየጉድሎ። በቃ ገሊጹ ይውዳእኒ። ይጠፍኣኒ። ናይ ብሓቂ ተቐዲሑ ዘይውዳእ ባሕሪ ፍቕሪ እዩ ዘሎ ኣብ ውሽጥኻ፣ ቤንሁር ሓወይ። እዋእ፣ እንድዒ፣ ኣነ እውን ክንድዚ ናትካ ገይረ ክገልጾ ወላ ንዓይ ከተጸግመኒ እያ ማለት እዩ። ከብደኪ ይበል። ብጣዕሚ እዩ ዝኸብደኒ። ምኽንያቱ ሲ ቀሊል ኣይኮነን። ናጽነት ክትብል ከለኻ ስኒ ህይወት፣ ፍቕሪ፣ ሰላም፣ ደስታ፣ እንድዒ በቃ ገለ ነገር ኢኻ ተስተማቕር። ካብ ናጽነት ዝዓቢ ወላ ሓደ ነገር የለን ማለት እዩ። ከምቲ ዓንተወይ ዝበሎ ሓበን ሓውና ሲ ብሰለስተ ቃላት እስከ ግለጻ ተድብሉኻ ናጽነት ሲ እንታይ ኢልካ ምገለጽካያ ኢሉ ሓቲትዎ ነይሩ ንገብረ ሓውና። መንጽር ናቱ ከኣ መልሲ ሂብዎ ነይሩ ገብረ። እንድዒ በቃ ብሰለስተ ኣይኮነን ዋላ ብኣማኢት ኣሽሓት ሚልዮናት ቃላት ጌርካ ከማን ወላ ሓንቲ እያ ዘይትቕለጥ። ወላ ሓንቲ ሓበን ሓወይ። ስለዚ ናጽነት ህይወት ጥራይ ንበል። በቃ ናጽነት ህይወት እያ፣ ናጽነት ሰላም እያ። በቃ ናጽነት ምስትንፋስ እያ። በቃ ምስትንፋስ እያ። ምስትንፋስ ተደየለ ህይወት የለን፣ ንዕርበትካ እዩ ማለት እዩ። ዋእ፣ ቤንሁር ሓውና ከኣ እንድዒ፣ ኣነ እንድዒ ገሊጸ ኣይውዳእካን እየ። ቤንሁር ሓወይ ናይ ብሓቂ ኣብ ዓወት በጺሓ ስራሕካ ተዓዊትካ ክትሪኣ፣ ብዝበለጸ ካብዚ ከኣኒ ብብኽብ ዝበለ ስራሕ ክትቀርብ ከኣኒ ብሽም ኤርትሪያን ፎር ላይፍ ኢንተርተይመንት ዓወትን ተስፋን ኣሳልጦን ይምነየልካ ቤንሁር ሓወይ። ርሑስ ቅንያት በዓል ናጽነት መበል 35 እንቋዕ ኣብቅዓካ። ምስ ኩሎም ፈተውትኻን ስድራ ቤትካን ብሽም ኤርትሪያን ፎር ላይፍ ኢንተርተይመንት ደጊመ እንቋዕ ሓጎሰካ። ብፍላይ ከኣ ኣብ ሓይልታት ምክልኻል፣ ኣባል ሓይልታት ምክልኻል እዩ፣ ና 84 ኣብ ሓለዋ ውዒሉ እዩ ከማን መጺና። ኣንተወይ ክንድውለሉ ከለና እዚ ኣብ ሕቡን ኤርትራዊ እዩ እዚ። ኣብ ሓለዋ ኣለኹ ኢሉና ነይሩ። በዚ ኣጋጣሚ ክቡራት ተዓዘብትና፣ ሳላ ዘይጸዓት፣ ሳላ እቲ ዓረ ዝኾነ ሓይልታት ምክልኻል ኤርትራ ኢና በጥ ኢልና ንድቅስ ዘለና። ብልክዕ እንታይ ኢልዋ፣ ደቂ ኣንስትዮ ኤርትራስ ከም ድላየን ይኸዳ ኢሎም። እሱ እዩ እዚ ንጥቀመሉ ዘለና ገዛሲ ወይተራት ሕጂ ወፅአን ካብዚ ገዛ ይኸዳ ኣለዋ ንገዛን። ሰዓት ክንደይ ኮይኑ ኣሎ? ብልክዕ ከም ዝብለኩም ዘሎ ኣብ ኤርትራ ሰላም ኣሎ፣ ፍቕሪ ኣሎ፣ ሓጎስ ኣሎ። ስለዚ በዚ ኣጋጣሚ ከዓ ንዕመ ምፁ ኣብ ዓድኹም ሰላም ኣስተንፍሱ፣ ምስ ስድራኹም ተሓቋቑፉ ንብል ኣለና። ኤርትራ ፎር ላይፍ ኢንተርቴይንመንት ሸር፣ ላይክ፣ ኮመንት። እዚ መደብ እዚ እንድሕር ፈቲኹሞ ካልእ ካብ ተወሳኺ ከነቕርበልኩም ትደልዩ መደብ ወይ ክንድህስሶ ትደልይዎ መደብ እንድሕር ሃልዩ ከዓ ጸሓፉልና። ንሕና ንዓኹም ንምሕጓስ ጎቦን ስንጭሮን ደይብና ክንገብሮ ኢና። በዚ ኣጋጣሚ ርሑስ ቅንያት በዓል ናጽነት ክቡራት ተዓዘብትና። ቤኖር ሓወይ ከምዚ ካተሪን ዝበለቶ ኣብ ዝለዓለ በጺሕካ ክንርእየካ ተስፋ ንገብር። የቐንየልና። ሰላም ሰላም ክቡራትን ፍቱዋትን ተዓዘብትና፣ እዚ መደብ እዚ ካብ ፈልከት ሬስቶራንት ዝመሓላለፍ ዘሎ እዩ። ፈልከት ሬስቶራንት ጥቓ ጃልያ፣ ጥቓ ጃልያ ቤት ትምህርቲ ዘላ፣ ኣብ ጃልያ ዘላ መዘናግዒ ማእከል እያ። ኣብ ፈልከት እንድሕር ኣቲኻ፣ ኣነ እንታይ እየ ዝብል፣ ኣብ ፈልከት ኣቲኻ የለን ፈልከት፣ ወኻዕካዕ ሰሓቑ፣ እንዳ ቡኑ ባህላውን ዘመናውን መግቢ፣ ሰፊሕ ኣዳራሽ፣ ሰፊሕ ኣዳራሽ ንመርዓ፣ ንሕጸ፣ ንጥምቀት፣ ንኹሉ ዝኸውን ኣዳራሽ፣ ባህ ዘብል ትርኢት ፈልከት ሬስቶራንት መቸም ረኣይዎ። ፈልከት ሬስቶራንት ክትበጽሕዋ ንደሊ። በዚ ኣጋጣሚ ዮውሃና ንመበል 35 ዓመት በዓል ናጽነትና እንዳበልኩ ነመስግን። ክብረት ሃበልና። ኮፍ ክብለኪ ጽርዲ ንሕና ዋልታ ዕርዲ ክዘንበኪ ንሰርሆ ንሕና መኽመስ መስቲ ክዕሸኪው ዝዕሸና ክንብኺ ንሕና ሳኺና ከማኺ። እብ ጥንቲ ቀዳሞት ምሳኽዮም ወይ ሞት፣ ሰምሎም ምድሓረዎት ኣባሰሮም ወይ ሞት። ሰብ ጥንቲ ቀዳሞት ምሳኽዮም ወይ ሞት፣ ሰምሎም ምድሓረዎት ኣባሰሮም ወይ ሞት። ወይ ሞት፣ ወይ ሞት፣ ወይ ሞት፣ ወይ ሞት። ኣየ፣ ኣየ፣ እሞ ኣሮን ሓወይ፣ መጀመርታ ኣብዚ ኣማዕሪግካና ውዒልካ ደስ ዘብል ደርፊ ሒዝካልና መጺኻ፣ ብጣዕሚ ኢና ነመስግን። ብሽም ኤርትራ ፎር ላይፍ ኢንተርቴይንመንት እዩ። ርሑስ በዓል ከኣ ክንብለካ ንደሊ በዚ ኣጋጣሚ። እስከ መጀመርታ፣ እዛ ደርፊ እዚኣ ኣሰራርሓኣ ከመይ እዩ? ከመይ ኣሰራርሓ ኣበጋግሳኣ ብዛዕባ እስከ ገለ ክትብለና። ብመጀመርያ ነዚ ኣብዚ ዓዲምኩም እታ ደርፊ ኣብዚ ክትቀርብ ስለ ዝገበርኩምኒ ንኤርትራን ፎር ላይፍ ከመስግነኩም እደሊ። ቀጺለ ነዛ ደርፊ እዚኣ ንክሰርሕ ወይ ከዓ ንክትስራሕ ዘተባብዐኒ ሰብ፣ እታ ግጥሚ ካብ መበገሲኣ ምስ ሚኪኤለ ሃይለ ወዲ ብላዕ ኢልዎ ዝበሃል እድብለይ ምስኡ ኢና በጊስናያ። እታ ስራሕ ተገጢማ። ደሓር ማዕድን ክፍለ የሱስ ዝበሃል ኣብ ኮለጅ ዓዲ ቀይሕ ተምሃራይ ዝነበረ፣ ንሱ ካብቲ መበገሲኣ ዝኾነ ነገር ኣመዓራርዩ ክስታይ ገይርልና። ኣብ ዜማ እንድሕር መፅየ፣ እታ ዜማ ብኻልእ ሜጀር ተሰሪሓ ነይራ። ደሓር ምስ ሰባት ክስታይ እንዳገበርና ናብ ማይኖር ጌርናያ ማለት እዩ። እዛ ስራሕ እዚኣ ተሰሪሓ ኮፍ ኢላ ነዊሕ ዓመታት ጸኒሓ። ኣብዚ ግዜ እዚ ግን ክሰርሓ ወይ ከዓ ናብ ስራሕ ምሉእቲ ክትገብር ክትከውን ዝገበራ፣ ወዲ ሓፍተይ ኣለኒ ኣብ ካናዳ፣ ሓበን ኣብርሃም ይበሃል። ከምዚ ዓይነት ስራሕ ኣለኒ ምስ በልክዎ፣ ድሪቶ ንዓኣ ዝኸውን ምሉእ ባጀት ሰዲድለይ፣ ብእኡ ተበጊሰ። እዛ ስራሕ እዚኣ ክሰርሓ ከለኹ፣ ሓበን ደኣ የበጋግሰኒ እምበር፣ ኣብ ውሽጠይ ነይራ እያ፣ ክትወጽእ ይደልያ ነይረ። በዚ ኸኣ ተበጊሰ። ኣብቲ ኣሰራርሓኣ እንድሕር ርኢናያ፣ እቶም ሙዚቀኛታት ኣብዛ ስራሕ እዚኣ ተሳቲፎም ዘለዉ ሙዚቀኛታት ይኹን ስቱድዮ ብጣዕሚ እየ ከመስግኖም ዝደሊ። ማለት ኣብዚኣ ስራሕ እዚኣ ተሳተፉ፣ ሳክስ፣ ሳጢር፣ ኣሮን በርሀ ሳጢር እዩ። ሊድ ጊታር ሙሴ ሰለሙን፣ ቤዝ ጊታር ፋንጃይ፣ ክራር ኢሳቅ ዕቁባይ፣ ስቱድዮ ወይ ኪቦርድ ፓውሎ እዩ፣ ሜጋሚክስ። ነዚኦም ብጣዕሚ ከመስግኖም እደሊ። ብዘይ ክፍሊት ንዓይ ንምትብባዕ ብነጻ እዮም ሰሪሖምለይ። እቲ ናይ ስቱድዮ ናይ ገለገለ ተዘይኮይኑ ኣብዚ ነዚኦም ከመስግኖም እደሊ ማለት እዩ። እዛ ስራሕ እዚኣ ኣርእስታ ቤት ወለዶ እያ ትብል። ቤት ወለዶ ክንብል ከለና እዛ ሃገርና እዚኣ ካብ መዋእል ስቲል ናው ስጋዕ ሕጂ ዘለናዮ፣ ካብቲ ቅድሚ ኤርትራ ናታ ዝኾነ ቅርጺ ሒዛ፣ ናታ ዝኾነ ካርታ ሒዛ ዝተበገሰትሉ ቅድሚኡ ዝነበሩ ኣቦታትና፣ ብድሕሪኡ ዝመጹ፣ ድሕሪ ምእታው ወይ ከዓ ምምስራት ሃገረ ኤርትራ ትበሃል ዝነበረ፣ ስቲል ናው ስጋዕ ሕጂ ዘለናያ ተተኣሳስር ስራሕ እያ። ቤት ወለዶ ክንብል ከለና ሕጂ ንሰለስተ መድረኽ ትውክል ኮይና፣ ሰብ ጥንቲ ንብል፣ ቀዳሞት ከዓ ድሕሪ 1890 ማለት እዩ። እቶም ዳሕረዎት ከዓ ስጋዕ እዚ ወለዶ እዚ ዘሎ ነዚኣ ተጠቓልል ማለት እዩ። ካብ መግዛእቲ ክሳብ ናጽነት ዘሎ ወለዶ እወ፣ እወ። ስለ ዝሓሰብ እወ። ማለት እዩ። ብጣዕሚ ደስ ዘብል ካትሪን፣ ናባኺ። እዋ፣ እንታይ ከምዚ ትርእይዎ ዘለኹም፣ እዋ፣ ንኤርትራ ወላ ሓንቲ እዩ መግለጺ ክርከባ ዘይከኣለ ዘሎ። ናይ ብሓቂ ኣብ ነፍሲ ወከፍ ኤርትራዊ ተቐዲሑ ዘይውዳእ ባሕሪ ፍቕሪ እዩ ዘለዎ እሞኒ፣ ከምዚ ክገልጸልና ዝጸንሐ ኣሮን ሓውና፣ ቤት ወለዶ ክብል ከሎ ቀሊል ኣርእስቲ ኣይኮነን ኢሉ እዩ ክገልጸልና ጸኒሑ። ቃል ብቓሉ ርዱእ እዩ፣ ንማንም ኤርትራዊ ዝርድኦ ነገር እዩ። ሕራይ ኣሮን ሓወይ፣ እዛ ቤት ወለዶ ዕውትቲ ኮይና ኣብ ስራሕ ኣብ ከምዚ በጺሓ ክትሪኣ ከለኻ እስከ ከመይ ዓይነት ሓጎስ ወይ ከመይ ዓይነት ደስታ ስምዓካ ኣብ ውሽጥኻ? እወ፣ እዛ ስራሕ እዚኣ ከም ዝበልኩኺ ኣበጋግስኣ ምስ ሰባት እንዳተረዳዳእና እዩ። ሕጂ ኣነ ኣብ ጉጅለ ባህሊ ክፍለ ሰራዊት 17 ኣብ ዝነበርኩሉ እያ እታ ስራሕ ተሰሪሓ። ነቶም ኣብኡ ዝነበሩ ሰባት ወይ ከዓ ነቲ ኣሃዱ እውን ከመስግኖ ይደሊ። ኣብ ጥበብ ስጋዕ ኣብዚ ደረጃ እዚ ክበፅሕ ዝገበረኒ እቲ ክፍለ ሰራዊት ወይ ከዓ ኣብኡ ዝተሳተፍኩዎ ስራሕ እዩ። ካብ ቅድም ኣብ ደኣ ይጀምር እምበር ከምዚ ብባንድ መሰረት ወይ ከዓ ብጉጅለ መሰረት ክሰርሓሉ ዝጀመርኩ ኣብ ጉጅለ ባህሊ ክፍለ ሰራዊት 17 እየ። ኣብኡ ዝተሳተፉ ምሳይ ዝነበሩ ሰባት ኣዝዮም ንፉዓት ኣለዉ ብህይወት ስጋዕ ሕጂ። ብጣዕሚ እዮም ሓጊዞምኒ። እዛ ስራሕ እዚኣ ከዓ ኣብ ውሽጠይ ነይራ እያ። ነዚኣ ንክሰርሕ ምሽ ገለ ፑሽ ገብረኒ ነይሩ፣ ባይታ ግዜ ስለ ዘይረኸብኩላ። ሕጂ ግን ክትወፅእ ኣለዋ። ከም ዝበልኩኹም ስድራ ቤተይ ብምሉኦም ኣሕዋተይ ኣዝዮም ፅቡቕ ሓገዝ እዮም ዝገብሩለይ። ኣሕዋተይ ይኹን ደቂ ኣሕዋተይ፣ እቲ ጥበብሲ ኣብ ገዛና ኣሎ። ደቂ ኣሕዋተይ ከይተረፈ ኣብ ከምኡ ሞያ ኣትዮም ኣለዉ። ኣሕዋተይ ንባዕሎም ክልተ ሰለስተ ስነ ጥበባውያን ኣለዉኒ፣ ዓበይቲ ኣሕዋተይ። ካብኦም ኢና ተበጊስና። ነዛ ስራሕ እዚኣ ከዓ ዕውት ንክትከውን ዝገበሩለይ ስድራ ቤተይ ብጣዕሚ እየ ዘመስግን። ብዓብዩ ግን ከም ዝብለኩም ፀናሕኩ ኣብቲ ጥበብ ንክዓቢ ወይ ኣብዚ ደረጃ እዚ ንክበፅሕ ዝገበረትኒ ጉጅለ ባህሊ ክፍለ ሰራዊት 17 ሓለፍታን ብጣዕሚ የመስግን ማለት እዩ። ኣሮን ሓወይ፣ ብጣዕሚ ደስ ዘብል መግለፂ እዩ። በዚ ከዓ ኣብዚ ቅንያት ናፅነት ኣብዚ መዓልትና እዚ ማዕሪጉ ዘሎ ኣብዚ ምቕራባ ከዓ ብጣዕሚ ኣነ ብፍላይ ሕጉስ እየ። ብጣዕሚ ከም ኤርትራ ፎር ላይፍ ወኪል ክዛረብ ከለኹ ማለት እዩ ብጣዕሚ ደስ ዝብለኒ። ኣሮን፣ እስከ መፃኢ መደብካ እንታይ ዘሎ? መፃኢ ርእየካ ኣለኹ፣ እቲ ዓቕምኻን ክትገብሮ ትኽእል ነገር ኣብ ጥበብሲ ርኢናዮ ኣለና። ናይ መፃኢ መደብ ኣሮን እንታይ ዘሎ? እስከ መደብ ኣሮን ብምንታይ ኢና ክንፅበዮ ብዳሕራይ? ናይ መፃኢ መደበይ ከም ዝበልኩኹም እዩ። ሕጂ በዚ ተበጊሰ ኣለኹ። ነዛ ስራሕ እዚኣ ሰሪሐ ምስ ወዳእኩዋ ገለ ባይታ ናይ ሜድያ ይደሊ ነይረ። ሓውና ሄኖክ ዮሃንስ ምስ ሓደ ንጡፍ ወይ ከዓ ፅቡቕ ንፉዕ ስነ ጥበባዊ ገብረ ኣላሊኒ። በዚ መሰረት በዚ ኣጋጣሚ ንገብረ ብጣዕሚ እየ ዘመስግኖ። ገብረ ነዚ ናተይ ክሳይ ምስ ሰምዐ እንታይ ክሕግዘካ ኢልኒ። በቃ እታ ክትሕግዘኒ ትኽእል ኣብቲ ናትካ ሜድያ ኤርትራያን ፎር ላይፍ ከተቕርበለይ ትኽእል ተኾንካ ምስ በልኩ ብፅቡቕ እዩ ተቐቢልኒ። ንገብረ በዚ ኣጋጣሚ ከዓ ኣዝየ የመስግኖ ማለት እዩ። ሕጂ ነቲ ዝመፅእ እውን ዝተዳለወ ስራሓት ኣለኒ። እዚኣ ግን ከም መበገሲ ምስ ህዝቢ ክላለየላ ኢለ ዝቐረብክዋ እያ። ገብረ ከዓ ነዚ ወይ ኤርትራያን ፎር ላይፍ ነዛ ስራሕ እዚኣ ርኢኹም ርእይቶኹም ክትህቡኒ ብጣዕሚ ወይ ይፅበ ማለት እዩ። ክቡራት ተዓዘብትና ትከታተልዎ ዘለኹም ኤርትራ ፎር ላይፍ ኢንተርቴይንመንት እዩ። ሸር፣ ላይክ፣ ኮመንት ኣይትረስዑ። ርሑስ ቅንያት ናፅነት ከዓ በዚ ኣጋጣሚ። ኣሮን ሓወይ፣ በል ምስቲ ግዜ ከዓ ትሪኦ ኣለካ እንታይ ባል ኮይኑና ኣሎ። ዮሃና ትብሎ ሰብ በዚ ኣጋጣሚ፣ ዮሃና ትብሎ በዚ በዓል ናፅነት? ሕራይ፣ ኣነ ዮሃና ክብሎም ዝደሊ ብመጀመርያ ንሙሉእ ህዝቢ ኤርትራ ርሑስ በዓል ናፅነት ክብል ደሊ፣ ምስ ኩሉ ሓይልታት ምክልኻል እውን ኣብ ደገን ኣብ ውሽጥን ዝርከብ ማለት እዩ። ናፅነት ማለት ከምዚ እዞም ጉጅለ ክገልፅዎ ፀንሑ ቀሊል ኣይኮነን። ብምሉእ ገሊፆም እዮም። ኣነ ናፅነት ሓንቲ ባህል ኣላ፣ ናፅነት ትምንዛዕ እምበር ኣይትወሃበካን ትብል ኣባህላ ኣላ። ኣያና ውጩ። እወ፣ ሕጂ ናፅነት ናህና ናፅነት መንዚዕና ኢና ኣምፂናያ። ኣብ ምዕቃባ ከዓ ስቲልናው ስጋ ሕጂ ኣብኣ ኣለና ማለት እዩ። ተዋሂብናያ ነርና እንተንኸውን ከምዘን ኣብ ጎረባብትና ንሪኦ ዘለና መፍቶ ተለኣኣኽቲ ምኾንና ማለት እዩ። ሕጂ ናፅነት ትምንዛዕ እምበር ኣይትወሃብንያ ክብል ይደሊ። ዮሃና ንሙሉእ ህዝቢ ኤርትራ። ኣሰሪት ብቑልፊ ብልሕና በልኺ ጥርዝና ኢትኣንፊ መሰልና በልኺ መዳይቦ ጸድፊ ሻምላና በልኺ ኣብቲ ስጡም ሰልፊ ብዓይነይ ምስ ረኣኹ ጸኒሕኪ ባሕልፊ። ጽንዓት! ነባሪ ሓወልቲ ታሪኽ ኤርትራ፣ ሃንደስቲ መራሕቱ መንእሰያት ሰውራ፣ ናይቲ ግዜ ባጽዕ ሎሚ ኣቦታት ኣዴታትና ኣገናዕ ንበሎም፣ ሃገር ኢና ንሕና። መሪሕነተይ ርእሲቲ ተኣምራታዊ ቃልሱ፣ ፖሊሲ ገብተኣኑ ዘመተ ሓሳብ ምዕራብ ጥሒሱ፣ ንቐጽራዊ ሓሳብ ዝቐየረ ቅያ እዩ ሰሪሑ። መሪሕነተይ ማዕበል ተነጽሎ ህቦብላ ጸለመ ዘህድእ፣ ዝተጠናነገ ውዲት ዲፕሎማስያዊ ዝርገት ዝብድህ፣ ወለድኡ ብተጨባጢ ታሪኽ እዩ ዝወቅር። ብእገዳን ኮነኔን ዝተሳሕለ መሪሕነት ኤርትራ፣ መድረኽ ብመድረኽ ተጋሪ መከራ፣ ልዑል ደረጃ ውዳቤ ፈንጣሲ ማሕላኻ፣ ንድኻም ናብ ሓይሊ፣ ንዋሕዲ ናብ ብዝሒ፣ ሰም ናብ ሓጺን ዝቐየረ ኖትጊ እሳተ ጎመራ። እዚዩ፣ እዚዩ፣ እዚዩ ሰረተ እምነት ሃገረይ ናይ ብሩህ መጻኢ፣ መሪሕነት ዝሃነጾ ኣልማዛዊ ምስሊ። መሪሕነተይ ኣብ መትከላቱ ዝቐውም ብቕዲ ዝጓዓዝ፣ መምርሒታቱ ዝሃንጽ፣ ሃገራዊ ቀዳምነቱ ዘይቅይር፣ ሃገራዊ ዕቤት ማሕበራዊ ምትሕግጋዝ ምረሽኡ፣ ኣብ ቤት ወላዲቱ ዝጠምየለን እዩ እምነቱ። መሪሕ መሪሕነተይ ድሕረ መግዛእታዊ ቅልውላው ዘይንጹር ዓማጺ ስነ ሓሳብ ዘይቅበል፣ ብተቐያየሪ ኩነት ዘይግፋዕ፣ ርጉጽነት ዝምድናታት ኣህዛብ መትከሉ፣ ዕድላትና፣ ግድላትና፣ ብድሆታትና ብቕኑዕ ዝወቅር፣ ኮኺቶ ፖለቲካዊ ሕቶ ብህድኣት ዝምልስ። ህዝበይ ታሪኻዊ በደል ዘመን ኣርባዕታት፣ ጌጋታቱን ዕንወታቱን ከይድገም፣ ዓለም ሎሚ ትፍለጥ፣ ህዝባዊ ግንባር ኣብ ህዝባዊ ሕርያታት እዩ ዝቐውም። ስለዚ፣ ስለዚ ኤርትራዊ ንኡስ ወለዶ፣ ጾር ኣርዑት ኣይኽበድካ፣ ማእገርካ ይገተር፣ ጽናዕ፣ ምድረ ባሕርኻ ሕረሶ፣ ቀራቑሮ ይትስበር። ሕጂ እውን መሪሕነተይ ከደ፣ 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 ድምጹ እናቃልሐ፣ ጽንዓት ንምስጓም፣ ስጉሚ ንምዕቃብ፣ ጽንዓት ንምብራኽ፣ ምንቁልቋል ብብስራት ንምእራም፣ ጽንዓት ንልምዓት፣ ንዕንቅፋታት ናብ ረብሓ ሃገር ንምቕያር፣ ጽንዓት፣ ጽንዓት፣ ዋሕስ ህላወና ንምርግጋጽ፣ ሎሚ ከም ትማሊ፣ ከደ፣ ከደ፣ ከደ ህዝባዊ ግንባር ሕድሪ ሰማእታት ንምትግባር። ኤርትራ እዩ ደመይ፣ ህዝባዊ ግንባር እዩ መትነይ፣ ሻዕብያ እዩ ወነይ፣ ንዘልኣለም ሻዕብያ። ስለዚ፣ ስለዚ እየ ድማ ዝምካሕ ብኣኺ። ጽንዕ ጽንዓት ኢኺ ሃገር እያ መዝሙርኪ። ክቕልስ እየ ኣነ ስዒበ ኣሰርኪ። ቃልኪ ከኽብር እየ ሓዚለ ኪዳንኪ። ሃገርና ኢኺ ሃገር ትሽዓተ ኮኾባ። ሃገርና ኢኺ ሃገር ሓድነትና ደምኪ። ንስኺ ከም ሃገር፣ ሃገር ሃገራ ትሽዓተ ኮኾብኪ ኤሪትራ ናውራ። ሰላም ሰላም ክቡራትን ፍቱዋትን ተዓዘብትና፣ እዚ መደብ እዚ ካብ ፈልከት ሬስቶራንት ዝመሓላለፍ ዘሎ እዩ። ፈልከት ሬስቶራንት ጥቓ ጃልያ። ጥቓ ጃልያ ቤት ትምህርቲ ዘላ፣ ኣብ ጃልያ ዘላ መዘናግዒ ማእከል እያ። ኣብ ፈልከት እንድሕር ኣቲኻ፣ ኣነ እንታይ እየ ዝብል፣ ኣብ ፈልከት ኣቲኻ የለን ፈልከት፣ ወኻዕካዕ ሰሓቑ፣ እንዳቡኑ ባህላውን ዘመናውን መግቢ፣ ሰፊሕ ኣዳራሽ፣ ሰፊሕ ኣዳራሽ ንመርዓ፣ ንሕፀ፣ ንጥምቀት፣ ንኹሉ ዝኸውን ኣዳራሽ፣ ባህ ዘብል ትርኢት ፈልከት ሬስቶራንት። መቸም ረኣይዎ፣ ፈልከት ሬስቶራንት ክትበፅሕዋ ንደሊ። በዚ ኣጋጣሚ ዮውሃና ንመበል 35 ዓመት በዓል ናጽነትና እንዳበልኩ ነመስግን። ክብረት ሃበልና። ካባ ከም ጻድቃናት ክንፊ ከም መላእኽቲ ተላቢሶም መጺኦም ስልጡን ኣጋንንቲ። ኣብ ጠፋሽ ዓለሞም ባዕሎም እናነገዱ ዝላ ወዲ ነብርስ ንመን ከላምዶ? በዓል ድርብ ክንፊ፣ ክንፊ ዘባይ ሊሎ፣ ሞዴል ናይ ሰውራታት፣ ሓራም ይከኣሎ፣ ብጻይ ይከኣሎ። ኣብ ዘመነ ኣንበጣ ጎደቦ ባላለጽ፣ ፍትሒ ጥፊኣ ዓለም ክትዕምጸት ክትጉዕጸጽ። ኩሎም የህዛብ ዓለም ሓድሕድ ክጓይሑ፣ መልኣኽካ ናብ ልዋም ሰይጣኖም ነቒሑ። ኣላሽ ኣቢልካዮ ኩሎም ጸላእትኻ፣ ከም ዕንጨቲ ኸርመት ሕልፎም እናተረርካ ክሳዶም ናኒንካ። ኣብ ሰላም ዓላሊ ናብ ኲናት ደባሊ፣ ክኢላ ቆላሊ ኤሪትራዊ ገድሊ። ዲን ክደፍኡ ኢልካ ኢሎም ከም ሰዶም ጎሞራ፣ ማእገሮም ሴርካዮም ከም ጓየም ምንግዓት፣ ጉዳም ናትካ ትብዓት። ጎይታና ደው ከሎ ላሎ፣ ላሎየ፣ ኣብ ጅግና ዝቐውም መን ኣሎ? ጎይታ ፈንቅል ከሎ ላሎ፣ ላሎየ፣ ኣብ ጅግና ዝቐውም መን ኣሎ? ኣጻምእ ትመልእ ከመደላይ፣ ኣብ ህዋ ትሕምበብ ንስሪ ሰማይ፣ ዘከርክዎ ሎሚ ውዕለ ደባይ፣ ኣለኻ ዶ ገዲም ተጋዳላይ፣ ስሕለት ዘድልዮ መብረቕ ሰማይ፣ ንዋጋ ሚልዮናት ተበጃዋይ፣ ኣለኹ ብሓየት ኤሪትራዊ፣ ሳይንሳዊ ሰውራ ተጸዋዒ፣ ኣለኹ ብሓየት ኤሪትራዊ፣ ሳይንሳዊ ሰውራ ተጸዋዒ። ዓጀበይ፣ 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 ዓጀበይ ኣርዓዶም፣ ዓጀበይ ከበዶም፣ ከም ነብሪ ነኻውሕ መሊስካ ትነውሕ፣ ዓጀብ ከብከብሊ፣ ከም ኢራብ ዘላሊ፣ ክቡራት ተዓዘብትና፣ ናይ ወትሩ መሳርሕትና ዶ ክንብል? ናይ ወትሩ መሳርሕትና፣ ከምኡ እውን ሳላኹም እዛ ቻነል እዚኣ፣ እዛ ኤርትራ ፎር ላይፍ ኢንተርቴይንመንት፣ ገብረ ሓውና ምስቲ ዝነበሮ ጸገም ባዕልኹም ዘውጻኹማ ናይ ህዝቢ ቻነል ዶ ክንብላ፣ ናይ ገብረ ቻነል፣ ናይ ህዝቢ ቻነል። ንሕና ኸኣ ንህዝቢ ኢና ነገልግል። ሼር፣ ላይክ፣ ኮመንት ኣይትረስዑ። ንሳ እያ ደጋጊመ ዝብል። ገብረ ሓወይ፣ መጀመርታ ኣንተ ወይ እኳ ናጽነት ሰለስተ ቃላት ጌርካ ጠቐሰለይ ኢለካ። ብኣ ጀሚርና እንዲና። ኦኬ። መጀመርታ እስከ ህዝቢ ኤርትራ ሰላም በለለይ እሞኒ ኣሎ ሽዑ ንሓተካ ኣለና። ዋ፣ ጽቡቕ። ሰላም ሰላም ኩልኹም ኤርትራውያን ኣሕዋትና፣ ካብ ጻት ዓለም ጻት ዓለም ዘለኹም ኤርትራውያን ኣሕዋት፣ ሰላም ክትህልዉ፣ በብዘለናዮ ሰላምን ጥዕናን ክንህሉ፣ ከምቲ ኩሉ ሻዕ ንምነዮ፣ ከምቲ ኩሉ ሻዕ ንሓስቦ፣ ከምቲ ኩሉ ሻዕ ንደልዮን ኮይንልና፣ ምድረ ሰማይ ተሓወስ ተሓዋወስ ኮይኑ፣ ከምቲ ኩሉ ሻዕ እንብሎ ከኣኒ ደርሆን ዛግራን ብሓንሳብ ተሓዋዊሰን እየን ኢልና ኣብ ዝሓለፈ እዋን ገሊጽናዮ ኢና። ዘመኑ ከኣ ዘመነ ምትሕውዋስ፣ ዘመነ ሰላም፣ ዘመነ ፍቕሪ፣ ዘመነ ህይወት፣ ዘመነ ራሕስን ጠልን ክኾነልና ይምነ። ነፍሲ ወከፍ ኤርትራዊ ካብ ጻት ዓለም ጻት ዓለም ዘሎ ሰላምን ፍቕርን ክወርደና፣ ሰላምን ፍቕርን ዓለም ክወርዳ ዘለኒ ተስፋን ምንዮተይን ዓቢ ነገር እዩ። እንኳዕ ናብ ብርሃን 35 ዓመት መዓልቲ ናጽነትና ኣብጽሓና እናበልኩ፣ ዘለና መደባትን ዘለና ናይ ዕላል ጥበባትን ክቕጽል እዩ። ሓበን ኣይገድፈካን ይብለኒ ኣሎ። ኣነ እውን ዓቕሚ እንተልዩኒ ክምልስ ክፍትን እየ። ክልተ ደርፊ ሒዝካልና መጺኻ። ብጣዕሚ ምቁራት ሃገራውያን ደርፊ፣ ብጣዕሚ። Thank you። ከምዚ ብጣዕሚ ቀስቂሰናኒ ደስ ኢለናኒ። Thank you። ዘሎ ኩነት፣ ዘሎ ነገራት ዝገልጻ እየን ከኣኒ። እስከ ግደፍ እኳ ካትሪን ዓጢቓትልካ ኣላ፣ ናባኻ እያ ትመስል። ብዛዕባ ዓጀበ እስከ ክዛረባኒ። መርሓባ። ዓጀበ ኣብ ዝሓለፈ ሸውና እውን ተንኪፍና ነርና እንዲና። ኣዎ። እስከ ዓጀበ እንታይ እያ? እንታይ እቲ ምንጪ ሓሳባ? ጽቡቕ ጌርካ እስከ ዘርዝረለይ ሕጂ። ጽቡቕ። መጀመርያ ከምቲ ግቡእ ኣገባብ መጀመርያ እዞም ክልተ፣ ነዚ ሓደ ወድናን ነዚ ሓደ ሓውናን ክቡራት ኣሕዋትናን ነዚ መደብ እዚ ከማዕርጉን ከጽብቑን ኢለ መጺኦም ዘለዉ፣ ከምቲ ቅድሚ ሕጂ እውን ቃል ኣቲናዮ ዝነበርና፣ እቲ ቃል እንታይ እዩ? ስነ ጥበባውያን፣ ብቑዓት ስነ ጥበባውያን፣ ዓቕሚ ዘለዎም፣ ብዝኾነ ይኹን ዕድል ግን ኣብ ሜድያ ክቐርቡ ዘይከኣሉ፣ ዕድላት ዘይረኸቡ፣ ምስ ብቕዓቶም ምስ ዓቕሞምን ከለዉ ተሓቢኦም ዘለዉ፣ ወይ ነቲ ዕድል እዚ ስኢኖሞ ዘለዉ ሒዝና ክንቀርብ ኢና እንዲና ኢልና ነርና። ከም ቃልና ንኣሮን ሓውና፣ ብቑዕ ስነ ጥበባዊ፣ ተሓቢኡ ጸኒሑ፣ ዕድል ኣይረኸበን ጸኒሑ፣ ናይ ማስ ሜድያ ዕድል፣ ንዓ ቅረብ በል፣ እዛ ሜድያ እዚኣ ናይ ኩልና ስራሕ ስለ ዝኾነት፣ ኣብዚኣ ንንጠፍ፣ ንተሓጋገዝ፣ ዘለካ ስራሕን መደባትን ሒዝካ ከኣ ምስ ህዝብኻ ተላለይ፣ ዘለካ ጸጋ፣ ዘለካ ሽሻይ ንህዝብኻ ሒዝካሉ ቅረብ፣ እዛ መደብ እዚኣ ንዓኻ ክፍት እያ ኢልና ኣምጺእናዮ ኣለና። እዚኣ ከኣ ሓውና ሄኖክ ኣላልዩና፣ ጽቡቕ ሌላ ግበረልና፣ ንሓዋሩ ናይ ቀጻሊ መሳርሕቲ ክንኮን ከኣ ሰብ ተስፋ ኢና። ከምኡ ድማ ቤንሁር ወደይ፣ ካብቲ ዘለኻዮ ዝያዳ ዓሚቕኳ ብጥበብ፣ ብሞያ፣ ብሙዚቃ፣ ብዝኾነ ይኹን ኩሉ ኩነታት ነቲ ሙዚቃ ዝበሎ ነገራት እዚ ብዜማኻን ብግጥምታኻን ካብቲ ዘለኻ ከኣ ዝያዳ ሓይልካ ክትቀርብ ዘለኒ ተስፋ ዓቢ ነገር እዩ። ኣቦኻ ብሉጽ ኣርቲስት እዩ። ንሰምዖ ኢና፣ ክራራቱ፣ ደርፍታቱ ብጣዕሚ ወናም ድምጻዊ፣ ሓያል ድምጻዊ እዩ። ግርም ዝብለካ ነገር። ስለዚ ኣሰር ናይ ኣቦኻ ሒዝካ ክትዓቢ፣ ሒዝካ ኣለኻ፣ ሒዝካ ክትዓቢ፣ ካብ ዘለኻ ዝያዳ ጎሊሕካ ክትቀርብ ከኣኒ፣ በዓል ተስፋዬ ካባይ ዝድለይ ነገር ናይ ሓገዝን ናይ ምትብባዕን ጉዳይ እንተልዩ ከኣኒ፣ በቲ ዓቕመይ ዝፈቕዶ፣ እንተ ብዜማ ክሕግዘካ፣ እንተ ብግጥሚ ክሕግዘካ፣ እቲ መተባብዒ እዚ እዩ። ኣነ ኣብ ጎንኻ ኣለኹ። ንቐጻሊ ኣጆኻ እንዳበልኩ፣ ናብቲ ትብሎ ዘለኻ ገብረ ሓወይ። ኣወይ ናተይ። ኣብቲ ሓሳብ ከይኣተኻ። እሺ። ክቡራት ተዓዘብትና፣ ወዮ ደኣ ኩሉ ግዜ እንታይ ይበሃል መሲልኩም? መግቢ ምስ ተኸሸነ፣ መኣዲ ምስ ተቐረበሲ፣ ኣብቲ መኣዲ ነድህብ። እቲ መኣዲ ግን ከመይ ኢሉ ተሰሪሑ፣ በየን መጺኡ ንብል ዶ? ነዚ መደብ እዚ ኣብ ምምዕራግ፣ ኣብ ሴቲንግ፣ ኣብ ዝሓገዙና ሳሙኤል ኣተብርሃን ምስዞም ተላሃይቲ ምስ ጉጅለ መጻኢ ውዒሉ፣ ሳሙኤል ኣተብርሃን በዚ ኣጋጣሚ ከመስግኖ እደሊ። ኣብዚ ኮይኖም ከዓ ብድሕሪ ካሜራ ኮይኖም ከዓ ብግቡእ ከም ዝበል ከም ዝባኾን እንዳበሉ ዝስእልና ዘለዉ ከዓ ግዜ ፒክቸርስ ወይ ከዓ ቪዥን ፒክቸርስ ሄኖክ ዮሃንስ ናይ ወትሩ መሳርሕትናን መፀበቒናን ካሜራማን ምስ ሆስት ጀይ። ሆስት ጀይ ከዓ ዳይሬክተር እዩ፣ ካሜራማን እዩ። እዚኦም ከዓ ካሜራማን ናይ ሎሚ ምሸት ምሳና ዘለዉ እዮም። ብጣዕሚ ነመስግነኩም። ብጣዕሚ ገብረ ሓወይ ኣትሓዘለይ ኮሊፈከሪ። ኖ፣ ኖ። ቀጽል ጥራሕ። ኣነ እውን ክበካ ናባኻ ክመጽእ። ብምስጋና ጀሚርካ የለ። ኣነ እውን ክመጽእ እየ ደሓን። ዋይ። ካትሪን እኮ ዓንተ ወይ ኣብ ናይ ክርስቶ ወዲኣታ፣ ኣብ ናይ ካንደስ ወዲኣታ ትመስል ዘላ። ቀጽል ገብረ ሓወይ። Thank you። የቐንየለይ ሓበን ሓወይ። ኣይኮለፍካንን እኳ ደኣ ሜስካ ከደሪዕካኒ ክብሎ ዝሓሰብኩስ ኣቕሪብካለይ፣ ሜስካ ምጥጥ ኣቢልካ ስሒብካ ኢኻ ኣቕሪብካለይ። የቐንየለይ እንዳበልኩ ኣነ እውን ኣብዛ ሰዓት እዚኣ ካብ እዛ ኤርትራ ፎር ላይፍ ኢንተርቴይንመንት ተባሂላ ካብ ትጅመር ህዝቢ ባዕልኹም ካብ ተበገስዋን ካብ ትዕብይዋን ሼር፣ ላይክ፣ ሳብስክራይብ እናገበርኩም ኣብዚ ደረጃ እዚ ኣብፂሕኩማ ዘለኹም ንስኹም ኢኹም። በዚ ከዓ ሓደ ደፋኢ ሓይሊ ሓሸዋ ኣለኒ። ሓሸዋ ወይ ከዓ ባሩድ ክንብሎ ንኽእል ኢና። እዚ ባሩድ እዚ ከምቲ ምስሉ ነለኹም እዚ እዩ። ሓሸዋ ናይዛ ኤርትራ ፎር ላይፍ ኢንተርቴይንመንት ንሱ እዩ። ኩሉ ነገር እዚ ገይርዋ ዘሎ 1500 ሳብስክራይብ ብኣውዲዮ እያ ተረኪብናያ። ብናቱ ፃዕሪ፣ ብናቱ ድኻም፣ ብናቱ መስዋእትነት ከዓኒ ኣብዚ ደረጃ እዚ በፂሓ ኣላ። ምስቲ ንስኻትኩም ሼር፣ ላይክ፣ ሳብስክራይብ እንዳበልኩም እትሕግዙናን እትዕብዩናን ዘለኹም ብኡ መንፅር ከዓ ናይ ሓበን ዓብዪ ደገፍ፣ ዓብዪ ምትብባዕ ብሓሳብ፣ ብሞራል፣ ብጉልበት፣ ብድኻም፣ ብኩሉ ኩነታቱ ውፉይ ሰብ እዩ። ኣምላኽ ንዓይ ከዓ እዚ ሰሪዑ ፈጢሩ ይህብኒ ኣሎ። ኣምላኽ ፍቕርናን ሕውነትናን ይቐፅለልና፣ እዳብረልና። ሓበን ሓወይ ኣብ ዝዓበየ ክንበፅሕ ኢና ከምቲ ኩሉ ሻዕ ትብሎ። እዛ ስራሕ እዚኣ፣ እዛ ቻነል እዚኣ እንድሕር ዓብያ ናይ ኩልና ብርኪ፣ ናይ ኩልና መሳርሒ፣ ናይ ኩልና ናይ ጥበብ ሓይልና ንገልፀሉ፣ ተሃናን ብቕዓትናን ንህዝቢ ነርእየሉ ንገልፀሉን እያ። ስለዚ ገብረ ሓወይ እዚኣ ደኺመ ይብልኒ እየ፣ ምሳኻ ክጎይ እየ እንዳበለ ካብዛ ሰዓት እዚኣ ዘይዝኾነ ይኹን ፃማ ኣብ ጉያን ኣብ ድኽመትን ኣሎ። ነዛ መደብ እዚኣ ከዓ ስቲል ዋላ ስራሕ እዚ ንሱ እዩ ዝውድቦ። ስለዚ ሓበን ሓወይ ከም ሓሳብካን ከም ትምኒትካን ይኹነልና፣ ፍቕርና ይዳብረልና። ብሓንሳብ ኣለና። የቐንየልና። ገብረ ሓወይ፣ ሕጂ ንስኻ እቲ ፀብሕን እቲ ጣይታን እቲ እንጀራን ቀሪብካዮ ነርካ፣ ንዕኡ ኣብ ምውሃድ ከዓ ኢድ ናይ ኩሉ እዩ፣ ናይ በይነይ ስራሕ ኣይኮነን። እቲ ክፉት ዝገበርካዮ ስራሕ እዩ ከዓ ኣብ ከምዚ ብፅሕና ዘሎ። በዚ ኣጋጣሚ ተዓዘብትና ንሕና ወላ ሓንቲ ክሳይ ዝገበርናዮ ነገር የለን። እቲ ቀንዲ እቲ ናትኩም እዩ፣ እቲ ናትኩም ባርኾት፣ እቲ ናትኩም ምትብባዕ እዩ ኣብዚ ብፅሕና ዘሎ። ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ከምቲ ናይ ሕሉፍ ኣተባብዑና ንሕና ንዓኹም ንምሕጓስ ብዙሕ መደባት ሰሪዕና ኣለና። ቃል ኣቲናልኩም ዘይጀመርናዮ መደባት እውን ኣሎ፣ ብገለገለ ፀገማት ዘይጀመርናዮ ግን መጀመርታ ይቕሬታ እንዳበልና ክንቕርቦ ወይ ከዓ ከነምፅኦ ምዃንና በዚ ኣጋጣሚ ቃል ንኣትወልኩም። ገብረ ሓወይ ኣብ ዓጀበ ምለሰና። መርሓባ። ዓጀበ ከም ብቐዳማይ ኣብቲ ናይ ልደት ታሚን ትንሳኤ ትንክፍ ኣቢልና ነርና ኢና። ዓጀበ ክትስራሕ ኮላ ምናልባሽ እዚኣ ኣጋጣሚ ሓንቲ ኣሃዱ ብርጌድ ናትና ጊንዳዕ ነይራ። ኣብቲ ጊንዳዕ ምስ ከድኩ ምቹእ ኩሉ ኩነታቱ እቲ በረኻሲ በቲ ዕምባባታት ናይቲ በረኻ ጨና ዝተነስነሶ ዝተኮስኮሰ እዩ ዝመስል እቲ በረኻ። እንታይ እዩ ዘለዎ? ሽታ ጨሞራ ኣለዎ እቲ በረኻ። እግርኻ ክትከይድ ከለኻ እንድሕር ትንክፍ ኣቢልካ እቲ ዝኾነ ቆፅሊ ከይፈለጥካዮ ንስኻ ጨሞር እዩ ዝትንከፍ። ጨሞራ ኣሎ ሃንን ይብለካ። ሕጂ ኣብቲ በረኻ ኮፍ ምስ በልኩ ኣብቲ ቤር ስፒሮ ዝበሃል ቦታ ኣብኡ ምስ ኮፍ ምስ በልኩ ሓሳብ መፅያትኒ። እዛ ዓጀበ ትብል። እዛ ዓጀበ ከዓ ብምንታይ እያ መፅያ? ናይ ቃል ፕረሲደንት እያ። ክሬዲት ኣብዛ ደርፊ፣ እወ፣ ክሬዲት ኣብዛ ቃል እዚኣ፣ ኣብዛ ደርፊ እዚኣ ዝዓበየ ሕጂ እውን ንክቡር ፕረሲደንት ኢሳያስ ኣፈወርቂ ብናቱ ኣርእስተ ሓሳብ እያ ተሰሪሓ ዘላ እናበልኩ ምስጋናን ዓብዪ ክሳይን ንንዑ ዝህብ፣ ምክንያቱ ክቡር ፕረሲደንት ተዛረባ እዛ ዘረባ እዚኣ መበገሲ፣ ኣሜን፣ መበገሲኣ ከዓ ኣብ 2008 ናይ መስለኒ እቲ ናይ ኣንሚ ናይ ምውፃእ ናይ ምውዳእ ኩነታት ዝነበረ ኩነታት ካብ ኩለን ሃገራት ከዓ መፂኦም ብዛዕባ እቲ ናይ ኢትዮጵያን ኤርትራን ከነቀራርበኩም ዝብል ሓሳብ ዘምፅዎ ዝነበሩ ከዓ ስቕ ኢልካ መዳኸሚ፣ ትርጉም ዘይብሉ፣ መእሰሪ ዘይብሉ፣ ንሃገራዊ ጉዳይና ድጎሲ፣ ሃገራዊ ፍቕርና፣ ሃገራዊ ሓድነትና ድብርዝን ዝብሕጉግን ዓይነት መንገድታት እዮም ሒዞም ዝመፁ ነይሮም። ሻራዊ ዝኾነ ኣካይዳ ፀግዒ ናይ ኢትዮጵያ ኮይኖም ዝመፁ፣ ንኩለታት መደብና ዝኮልፍን ዝሰብርን ነይሩ። ስለዚ ክቡር ፕረሲደንት ሽዑ እንታይ ኢሉ፣ ከታልሉና ንዓና ኣይክእሉን እዮም። ንሃገራዊ ጉዳይና፣ ንሃገራዊ ክብረትና፣ ንሃገራዊ ራእይና ብከምዚ ንታለል ሰባት ኣይኮናን። ክንፊ ከም መላእኽቲ፣ ካባ ከም ጻድቃናት ተኸዲኖም እንተመጹና፣ ንሕና በዚ ንታለል ሰባት ኣይኮንናን። ኣብ ዘለኹም መዕረፉ ኣይትድከሙ ኢና ንብሎም ኢሉ ፕረሲደንት እዛ ቃል። ሓንቲ መዓልቲ ዕድል ረኺበስ ይሰርሓ ዶ ክኸውን እዛ ደርፊ እዚኣ ይብል ነይረ። ብኣምላኽ ኢለ ኢለ፣ ብቕዓታን ሓይላን ከመያ ዝያዳ ህዝቢ ክፈርዳ፣ ኣብ እዝኒ ህዝቢ ትብጻሕ፣ ህዝቢ ክፈርዳ እዩ። ኣነ ሰሪሐ ነዛ ደርፊ እዚኣ በዚ ኣቕሪበያ። ካባ ከም ጻድቃናት፣ ክንፊ ከም መላእኽቲ፣ ተላቢሶም መጺኦም ስልቲ ኣጋንንቲ፣ ኣብ ጠፋሽ ዓለሞም ባዕሎም እናነገዱ፣ ዝላ ወዲ ነብርስ ንመን ከላምዱ? ኣብ ዘመነ ኣንበጣ ጎዶ በባላለጽ፣ ፍትሒ ጥቢያ ዓለም ክትዕምጸጽ ክትጉዕጸጽ፣ ኩሎም የህዛብ ዓለም ሓድሕድ ክጓይሑ፣ መልኣኽካ ኣብ ልዋም ሰይጣኖም ነቒሑ። ብልክዕ። እያ ትብል። ብልክዕ። ጎይታና ደው ከሎ፣ ጎይታ ፈንቅል ከሎ፣ ብጣዕሚ እቲ ኩሉ እቲ ህይወት እቲ ሲ ንሱ ከሎ ከዓ ሃገር ኣይትደፈርን እያ። ጎይታና ደው ከሎ፣ ጎይታ ፈንቅል ከሎ፣ ጎይታ ውቃው ከሎ፣ ሃገር ዋርሳይ ኣሎ ወራሲ። ዋርሳይ ወራሲ ከዓ ከምዚ ወድና ቤንሁር ዝበሎ ከዓ ቤንሁር። ዋርሳይ ወራሲ ከዓ ኣሎ። ስለዚ ሃገር ቆይማ እያ፣ ብክልተ እግራ ረጊፃ እያ። ባላ ተደጊፋ ዝበሃል ነገር ድሕር ሎሚ ኣይክህሉን እዩ። ሃገር ብክልተ እግራ ቆይማ እያ። ስለዚ፣ እዛ ደርፊ ንከምዚ ክብል ኢለ ሰሪሐ እያ። ብልክዕ ዋላ እቲ ቴማ ናይ ሎሚ ዓመት እንድሕር ርኢኻዮ፣ ኣብዚ ዘሎ ቴማ ክቡራት ተዓዘብትና፣ ዓንተወይ ድያ ነይረ፣ ቴማ ካብ 1991 ክሳብ 2026 ዘሎ ቴማታት ብምሉኡ ኣብዚ ጠቂዕና ኣለና። ናይ ሎሚ ቴማና ገብረ ሓወይ፣ ጽንዓትና ዋሕስና እዩ ዝበሎ። ብልክዕ እዋ። እቲ ሓይልታት ምክልኻልና፣ እቲ ህዝብና፣ እቲ ራብዓይ ግንባር ኣብ ደገ ዘሎ፣ ዘይጸዓድ ነዛ ሃገር እዚኣ ኣብ ምብራኽን ኣብ ምድጋፍን ዘሎ ህዝብና ብምሉኡ፣ ሳላ እቲ ጽኑዕ መሪሕነትና ህዝባዊ ግንባር፣ እቲ ጽንዓትና ዋሕስና ዋሕስና። ብልክዕ እቲ ዝበልካዮ፣ ክስታይ ኮይኑ ኣሎ ገብረ ሓወይ። ዜማ መን ሰሪሕዋ እዛ ደርፊ? ዜማ ባዕለይ ሰሪሐያ፣ ግጥሚ እውን ባዕለይ እየ ገይረያ። እወ። ግጥሚ ሕጂ ሽዑ እያ ተጻሒፋ ማለት እዩ ኣብቲ እወ፣ ተመሓይሾ፣ እንዳመዓራረኻ ትኸይድ ገለ መለ ምስ ግዜ እንዳገላበጥካ እምበር፣ እወ። ሽዑ እየ ዜማ ሰሪሐያ፣ ግጥሚ ካብዚ ቁሩብ ግዜ እቲ ግጥሚ ምትዕርራይ ገይረ ኣብዚ ሕጂ እታ ዜማ ድሓን ዘላታ እያ። እወ። ኣብ ዜማ እውን ኢልካ ኢልካ ለውጢ ትገብር ኢኻ። ኮፍ ኢሉ ነዊሕ እዋን ኮፍ እንድሕር ኢሉ እቲ ዜማ ይኣርገካ። ስለዚ እቲ ዜማ እንድሕር ዝኣርግ ኮይኑ ከዓ ገለ ለውጥታት ክትገብር ናይ ግድን እዩ። ኣብቲ ዜማ እውን ገለ ለውጥታት ምምዕርራያት ገይረ ዝሕል ዝብለካ ኣብ ገለ ኣካይዳ ዋላ ጽቡቅ ከሎ እቲ ዓይነት ዜምኡ ግን ገለ ይዝሕለካ ሓይሊ ክትፈጥር ኣለዋ ኢለ ከዓ ለውጥታት ገይርና ብጣዕሚ፣ ስለዚ ደስ ኢላትኒ። ደራሲ ናይዛ ግጥሚ ክቡር ፕሬዚደንት ኢሳያስ ኣፈወርቂ፣ ገጣሚ ከዓ ገብረ ወልደርካብ። ብልክዕ፣ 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 እወ። ክቡራት ተዓዘብትና፣ ዝገርም እዩ። እዚ ትከታተልዎ ዘለኹም ኤርትራ ፎር ላይፍ ኢንተርቴይንመንት እዩ። ናይ ጀጋኑና፣ ናይ ኣርካናትና ዘረባ፣ ጥበብ ዝተሓወሶ ፍሉይ ዘረባ ኩሉ ክኸውን ከም ዝኽእል ርኢና ኣለና። ሕራይ ክቡራትን ፍትዋትን ተኸታተልቲ ኤርትሪያን ፎር ላይፍ ኢንተርቴይንመንት፣ ከምዚ ትርእይዎ ዘለኹም መመሊሱ እናመቀረ እዩ ዝኸይድ ዘሎ። ገብረ ሓወይ፣ ኣነ ኸኣ ከምዚ ሓበን ሓውና ክብሎ ዝጸንሐሲ ሓንቲ ሕቶ ኣላትኒ። እዚ ግደፍ ትብል ደርፊ ዝሰራሕኻያ፣ እታ ግደፍ ሰነፍ ገለሲ ካብ ምንታይ ዝተበገሰት እያ? እስከ እታ ኣርእስታ እስከ ንእሽተይ ግለጸለይ ካብኣ። እዋ፣ ሕጂ እውን እዚ ወዲ ክንደይ ደኣ ሓሳብ ትቐዲሑ ከይትብሉኒ እምበር፣ እዚኣ እውን ናይ ክቡር ፕረዚደንት ኢሳያስ እያ። ሕጂ ናይ ክቡር ፕረዚደንት እያ። እዚኣ እውን ኣብ ዝሓለፈ ኢንተርቪው ዝገበረላ ግዜ፣ ሰነፍ፣ ነዳይ፣ ስሱዕ ዝብላ ዘለዋ እተን ኣርባዕተ ነጥቢ ናይ ፕረዚደንት ፈራሕ። ፈራሕ እወ። እዚአን እየ ተጠቒመ። ከምኡ ድማ ኣብ ኢትዮጵያ ምስ ከደ ከምቲ ነዳያት፣ ከምቲ ስሱዓት፣ ከምቲ ፍሹላት፣ ከምቲ ፈራሓት ዝሓስብዎን ዝሕልንዎን ሓሳብ ተደሚርና፣ ተራቢሕና፣ ኣጉዲልና፣ ተመቒልና ዝብላ ሕጊ ቦድማስ ገይሮም ከኣ 10 ተማቒልና ኢሎም ናይ ሰብ ሕልሚ ዘረባ ነይራ። ስለዚ ኣብኡ ተዘረባ ኣርባዕተ ቃላት ነይረን። ካብ ክቡር ፕረዚደንት ኢሳያስ ወፃ ከዓኒ ኣርባዕተ ነጥቢ ነይረን። ኣርባዕተ በርባዕተ ኣጣፊእና ዜሮ ሳም ጌርና ሰዲድናዮም ኣለና። ስለዚ እታ ውፅኢት ዜሮ ውፅኢት እያ። ብዝኾነ ግን በዚአን ኣርባዕተ እዚአን ቃላት ገይረ ነዛ ደርፊ እዚኣ ክሃንፃ ክኢለ ኣለኹ። ኦኬ፣ ሕራይ ገብረ ሓወይ፣ ከም እንደገና ኣስዕብ ኣቢልካ ከኣ እንታይ ኢልካዮም ኣለኻ? ናይ ብሓቂ ደስ ዝበላኒ ቃላት ግን ከኣ ክትገልጸለይ ዝደልየካ ማለት እዩ። ጻሕተርቲ ቤቶም፣ ዘረግቲ ማዮም፣ ጃህራ ድራሮም፣ ጸሓይ ዓረቦም፣ ፍክር ከሪሞም ኢልካዮም ከኣ ኣለኻ ኣብዚ። እወ። እስከ ካብ ምንታይ ኢኻ ተበጊስካ ገብረ ሓወይ ነዚኣ ንኽትብሎ? እወ፣ ሕጂ ሰላም እንድሕር ደልዮምሲ ሰላም እዮም ክገብሩ ዘለዎም። ፍቕሪ እንድሕር ደልዮም ከኣ ፍቕሪ እዮም ክልግሱ ዘለዎም። ቤትካ ንባዕሎም ቤቶም እንዳጻሕተሩ፣ ንቤቶም ሰላም እንዳኸልእዋ፣ ንባዕሎም ቤት እንዳማቶም ከመይ ገይሮም ሰላም ክደልዩ ይደልዩ? ማዮም እንዳዘረጉ ከመይ ገይሮም ጽሩይ ማይ ክሰትዩ ይደልዩ? ናይ መን ማይ ዘሪጎም ከ ጽሩይ ማይ ክሰትዩ? ስለዚ ኩሉ ሻዕ እዚኦም ጃህራን ፈኸራን ይነብሩ። ኣብ ጃህራን ፈኸራን፣ ኣብ ትምክሕቲ ይነብሩ፣ ኣብ ኣነነት ይነብሩ። ግን ከኣ ዋላ ሓንቲ ዝገበርዎ ነገር ዘይብሎም። ዋላ እቶም ጀጋኑ ኢሎም ኣመስጊኖም ዝጽውዕዎም ኢትዮጵያዊ ሕብሪ ኣልቢሶም ድምጽዎም እንድሕር ርኢናዮም ብምሉኦም ኣወል ስዒድ እውን ኣብ ዝተፈላለዩ እዋን ይገልጾ ስለ ዝነበረ ቅድሚ ሕጂ ኩሎም ዜጋታትና እዮም። ብመን እዮም እዚኦም ዝምክሑ? ብመን እዮም ዝጀሃሩ? እንታይ ሰሪሕኩም? እንታይ ቅያኹም? እንታይ ሰራሕኩም? እንታይ ስታይኩም? ኣበርክቶኩም ተልካዮም ወላ ሓንቲ ዝብሎ ነገር ግን ናይ ምጅሃር፣ ናይ ምፍካር፣ ናይ ዘይናቶም ናትካ ናቶም ገይሮም ናይ ምቕራብ ተኽእሎ ስለ ዘለዎም፣ እዚ ተለይ ኮይኑ ዋላ ሓንቲ ዝገበርዎ ነገር የብሎምን። እዚኣ ክብል እየ ከዓ ነዘን ጻሕተርቲ ቤቶም ዘረግቲ ማዮም ዝብሎም ዘለኹ ንኸምኡ እየ። ራይ ገብሩ ሓወይ ከምዚ ይቕሬታ ግበርለይ፣ ንተዓዘብትና እዚኣ ደርፊ እዚኣ፣ እዛ ግደፍ ትብል ደርፊ ኣብዚ ቅንያት በዓል ናጽነት ማለት እዩ፣ ካብ ዕለት 23 ክሳብ ዕለት 24 ዘሎ መዓልታት ስኢልና ብግቡእ ብክሊፕ ትዝርግሓልኩም ኣላ። ሎሚ ምስዛ ሾው እዚኣ ትዝርግሓላ እሞኒ ተዓዘብዋ። ምዕዛብ ናባኹም እዩ። ሼር፣ ላይክ፣ ኮመንት፣ ሳብስክራይብ ግበሩልና። ካትሪና፣ ርኢኻያ እታ ክሊፕ? ኣይረኣኻያን? ኣይረኣኹን ኣለኹ። ብሕጂ እየ ክሪኣ። ሕራይ ገብረ ሓወይ፣ ናይ ብሓቂ ሰፊሕን ደስ ዘብልን ኣገላልጻ ኢኻ ክትገልጸልና ጸኒሕካ። ጠርሓራዕ ናይ እንጣጢዕሲ ካብ መንከሽከሽ ናይ ይሓልፍ። ካብኡ ሓሊፎምሲ ድገብርዎ ይብሎምን ማለት እዩ። ናይ ብሓቂ ደስ ዘብል ኣገላልጻ እዩ ገብረ ሓወይ። ኣስዕብ ኣቢልካ ከኣ እንታይ ኢልካዮም ኣለኻ? ተጓዲሉ ጽድቂ ብርሃን ህይወት፣ ነዳይ ተሓንኳሊ፣ ሓሶት ተኾልኳሊ፣ ብህሩፍ ተሃንዳዲ፣ ተባዕታይ ወኻርያ፣ ባይቶ መመድበዲ ኢልካ ኣለኻ። ከም ምንታይ ዝተበገሰ እዩ እዚ? እዚአን እተን ኣርባዕተ ናቶም እየን። እሺ፣ ኣርባዕተ በቲ ቃሕ ዝብሎም መንገዲ ገይሮም፣ ተደሚርና ናብዚ ኮይንና፣ ተራቢሕና ዝንዝን ረኺብና፣ እንተ ደኣ ኣጉዲልና ኸዓ፣ ዝንዝን ተጉዲልና ኸዓ ከምዚ ኮይንና፣ ተተመቒልና ኸዓኒ ናይ ነዳያት ዓሰብ ንመቐል፣ ኣነን ኤሱን ክንመቐል ከለናስ ዓሰብ ንመቐል ኢሉ ተዛሪቡ። ካብዚ ዝኸፍእ ጥፍሽና ኣብ ዓለም ኩሉ ኣይክእልን እዩ። ሕልሚ ደርሆ እንተበልካዮ እውን ትሕቲ ሕልሚ ደርሆ እዩ። ስለዚ ተደሚሩ ምስ ናይ ሰይጣን ጥፍኣት ተራቢሑ፣ እተን ኣርባዕተ ዝነግረኪ ዘለኹ፣ ተደሚሩ ምስ ናይ ሰይጣን ጥፍኣት፣ ተራቢሑ ምስ ናይ ጣኦት ሓጢኣት፣ ተመቒሉ ፍሽለት፣ ንድየት፣ ውርደት፣ ተጓዲሉ ጽድቂ ብርሃን ህይወት። እዚአን እተን ኣርባዕተ። ካብ ኩሉ እዚ ጽዱፍ እዩ፣ እዚ ሰብ እዚ ጽዱፍ እዩ። በቃ፣ እዚ የለ ማለት እዩ። በቃ፣ እዚ ምስ ነፍሱ ጥራሕ እዩ፣ ምስ ነፍሱ ጥራሕ እዩ እዚ። ዋላ ኣብቲ ክሊፕ እውን ከምኡ እዩ ከገይርዋ ዘሎ። ምዃን ዝኣበዮ። ሕራይ ገብረ ሓወይ፣ ናይ ብሓቂ። ተባዕታይ ወኻርያ ከዓ፣ ተባዕታይ ወኻርያ ባይቶ መንበድበዲ፣ ሰነፍ ተጀሃሪ፣ ተባዕታይ ወኻርያ ባይቶ መንበድበዲ። ሓሶት እዩ ዝሕሱ ዘሎ፣ ሓሳዊ ማለት እዩ። ተባዕታይ ወኻርያ ሲ ሓሳዊ ማለት እዩ። ጎዋሕታ ምሽ ይበሃል። ጎዋሕታ ዝበሃል ተባዕታይ ወኻርያ ሲ ካልኣይ ሽሙ ከዓ እንታይ እዩ? ጎዋሕታ እዩ ዝበሃል። ስለዚ ባይቶ መንበድበዲ፣ ኩሉ ሻዕ ኣብ ባይቶ መፂኡ ዘይገብሮ ነገር እዩ ዘምፅእ። ዓቕሚ የብሉን። ክገብሮ እኳ እውን ኮይኑ ይኮነን፣ ግን ገለ ደኾን በዝን በዚ ተሰሳኣለይ ዝብል ሓሳብ እንድዩ። ስለዚ እዚ ንድየት እዩ፣ ንድየት። ዋ፣ ገብረ ሓወይ፣ ኣነ ኣብ መወዳእታ እውን ግደፍ፣ ግደፍ፣ ግደፍ በልዎ ሰነፍ። ግደፍ በልዎ ሰነፍ። ክሳብ ክንደይ እቲ ናህና፣ እቲ ህዝብና ሲ ንዝኾነ ከም ዘይህንደድ፣ ግን ብምኽሪ ክስታይ ከም ዝኸውን ግደፍ በልዎ እስከ። ምኸርዎ፣ በቃ፣ መዓድዎ፣ ከም ኣቦታቱ ዕጥቁ ከፍትሖ ጽባሕ። ከኳድዶ እየ ሰነፍ ጽባሕ። ከኳድዶ እየ። ንሕና ንውልዖ ነገር ረሲዕዎ ድዩ? ረሲዕዎ ድዩ? ዝነበረ ህይወት ሲ ረሲዕዎ ድዩ? በቃ፣ ተረሲዕዎ፣ ግደፍዎ ይሕለፍ፣ ከኳድዶ እየ። ብዝኾነ እቲ ኩሉ ዘሎ እቲ ህዝቢ እውን ከስተማቕሮ ባዕሉ ስምዕ ኣቢሉ፣ እተን ኣርባዕተ ናይ ክቡር ፕረዚደንቲ ኣርባዕተን ኣብኣ ኣለዋ፣ ናይቲ ነዳይ ከዓኒ ኣርባዕተን ኣብኣ ኣለዋ። ስለዚ ዝያዳ ህዝቢ ከዓ ከስተማቕረን ከዓ ይሓይሽ። ተዓዘብትና፣ ከም ኤርትራውያን ኲናት ዝበሃል ኣይንደልን። ዝኾነት ኲናት ትኹን ወይ ወረ ኲናት ትኹን ኣይንደልን። ሰላም ምስ ጎረባብትና፣ ምስ ኩሉ ህዝቢ ዓለም ሰላም ጌርና ተጻሚድና ምስ ኩሉ ህዝቢ ዓለም ብፍቕሪ ክንነብር ኢና ንደሊ። በዚ ኣጋጣሚ ገብረ ሓወይ ዘርጊሕልና ኣሎ ጽብቕቲ ደርፊ፣ ግደፍ በልዎ ሰነፍ ነዳይ ትብል፣ ንህዝቢ ኢትዮጵያ ዝውክል ኣይኮነን። በዚ ኣጋጣሚ ክብለኩም፣ ነቶም ኤሊት ዝበሃሉ ንኢትዮጵያ ዝዘዋወሩ ዘለዉ ጉጅለ እዩ ዝምልከት። ኣብ ልዕሊ ህዝቢ ኢትዮጵያ ክብሪ ኣለና፣ ኣብ ልዕሊ ኩሉ ህዝቢ ዓለም ክብሪ ኣለና። በዚ ኣጋጣሚ ንህዝቢ ዓለም ኩሉ ከዓ ሰላም ክወርደሉ ንምነ። ገብረ ሓወይ፣ ካትሪን ሓፍተይ ካልእ ዝተረፈ ክሕቶ ኣለካ? ኣለኒ መሊኡ። እዋ፣ ክቡራትን ፍትዋትን ተኸታተልትና፣ እዚ ትርእይዎን ትከታተልዎን ዘለኹም ኣብ ኤርትሪያን ፎር ላይፍ ኢንተርቴይንመንት እዩ ዝፍነወልና ዘሎ። ከምዚ ክገልጾ ዝጸንሐ ገብረ ሓውና፣ ኣነ ከም ካተሪና ዝተረደአኒ እንድሕር ኣሎ፣ ብቁጽርን ብእንስሳን እዩ ገሊጽዎም ኣሎ። ብቁጽሪ ዳርጋ ዘየለዉ ማለት እዩ። ብእንስሳ ከዓ ደይሓስቡ ኢልዎም ዘሎ ቃል ብቓላ ማለት እዩ። እዋ፣ ሕራይ ገብረ ሓወይ፣ ኣስዕብ ኣቢልካ ከዓ እንታይ ኢልካዮም ኣለኻ? ኩላ እንስሳ ብእንስሳ ኢኻ ወዲኻዮም ዘለኻ። እንቁርዖብ ምስ ብዕራይ ማይ ሰተየተ መሲልዋ እምባ ዝቐየረተ። ተቐየረተ። ተቐየረተ። ኣሰምብልያ ፍትሓ ዝጎበጠ፣ ፍርደ ይጽበ ተመን ተሓንገጠ። ኢልካ ኣለኻ። ሕጂ እስከ እዚኣ ኸ ከመይ እያ፣ ገብረ ሓወይ? ጽቡቕ። ዕንቁርዖብ ምስ ብዕራይ ሰተየተ መሲልዋ እምባ ተቐየረተ። ዕንቁርዖብ ሲ ምስ ጥቓ ብዕራይ ኮይና እንድሕር ሰትያ፣ እቲ ብዕራይ ንዓ እምባ እዩ፣ ገደል እዩ በቃ። ስለዚ ንዕኡ ከተርክቦ ኢላ ሰትያ፣ ተነፊሓ ክትመውት እንተኮይና፣ ክትትኮስ እንተኮይና እምበር፣ ክንድኡ ክትኮን ኣይትኽእልን እያ። ስለዚ ዘይዓቕምኻ ምምጣጥ፣ ዘይንስኻ ስለምንታይ ትኸውን? ዘይንስኻ፣ ዘይዓቕምኻ። ስለዚ ዓቕምኻ ምፍላጥ ንምባል እየ እዚኣ ኢለያ። ኣሰምብልያ። ኣሰምብልያ ፍትሓ ዝጎበጠ። ዓለምሲ ፍትሓ። እወ፣ ኣሰምብልያ ፍትሓ ዝጎበጠ፣ ፍርዲ ይጽበይኒ እዩ ተመን ተሓንገጠ። ኦሬዲ ክንከስ እዩ። እወ፣ ዓለም ኣሰምብልያ ባይቶ ዓለም ሲ ፍትሓ ጎቢጡ እዩ ኣባና። ዓለም ኣፍሪቃ ብምልእታ ናጽነታ ክትረክብ ኮላ፣ ትሕቲ ናትና ዓቕምን ብቕዓትን፣ ትሕቲ ናትና ደረጃ፣ ትሕቲ ናትና ብቕዓት፣ ትሕቲ ናትና ፍልጠት፣ ትሕቲ ናትና ስልጣኔ ዝነበራ ሃገራት ናጽነት ክወሃበን ከሎ፣ ንህዝቢ ኤርትራ ኸኣ ተመን ኣብ ዝባኑ ክሕንገጥ እዩ ተፈሪዱ። ህዝቢ ኤርትራ ተመን ኣብ ዝባኑ ገይሩ ቀሲኑ ይሓደረን። ፍርዲ ኸኣ ይጽበይ እዩ። ካብታ ቀይናን ኣሰምብልያ ፍርዲ ይጽበይን እዩ። ስለምንታይ? ተመን ኣብ ክሳድካ እንድሕር ሓሊብካስ እንኮ ተሪፉ ክሳድካ እዩ ክነኽሰካ። ስለዚ ዘለካ ጥበብ ተጠቒምካ ተመን ካብ ክሳድካ ኣውሪድካ ምጭፍጫፍ። ምጭፍጫፍ እዩ። ስለዚ እዚኣ ንምባል ባይቶ ኣሰምብልያ በደል ኣብ ርእሴና ፈጺሙ እዩ። ዓለም ፍትሓ ተጎበጠ፣ ፍትሒ ይጽበይን እዩ ተመን ዝተሓንገጠ። ስለዚ ስጉምቲ ክወስድ እዩ። ኣይነዕርፍና ካብ ርዱእ እዩ እቲ መልእኽቲ ማለት እዩ። ክቡራት ተዓዘብትና፣ ከምዚ ዝረኣኹሞ እዩ ጽንዓትና ዋሕስና። ኤርትራዊ ካብ ቀደም ማለት እዩ፣ ካብ ቀደም ጸኒዑ ክሳብ ሕጂ ሳላ ዝመከተ እዩ ውሕስነት ኮይንና ዘሎ ማለት እዩ። ደጊምና ደጋጊምና ርሑስ በዓል ናጽነት፣ ርሑስ በዓል ናጽነት መበል 35 ዓመት ንብል ኣለና። እዚ ኤርትራ ፎር ላይፍ ኢንተርቴይንመንት እዩ። እዚ መደብ እዚ ፈቲኹሞ ክትኮኑ፣ ደስ ኢልኩም ክኸውን ተስፋ ንገብር። ሼር፣ ላይክ፣ ቀጽልለይ ካትሪን ሓብተይ። ኮመንት፣ ሳብስክራይብ ኣይትረስዑ። ሓንትን ናይ መወዳእታን ከዓ ሕቶ ኣላትና ሓበን ሓወይ። ናብ ገብረ። እወ፣ ሓንቲ ኣላ፣ ሓንቲ በቃ፣ ሓንቲ ናይ መወዳእታን። እዞም እንስሳታቶም እንደ ዝቐልቦም ዘለኹ። እንታይ ኢልካዮም ኣለኻ ገብረ ሓወይ? ከብዲ ሓርገጽ ክጎስዕ ዓይኒ ነብዐ። ቀጽላ ባዕልኻ። ከብዲ ሓርገጽ ክጎስዕ ማይ ነብዐ። ዓይኒ ነብዕ። ከብዲ ሓርገጽ ክጎስዕ ዓይኒ ነብዕ። ገምጅዋ፣ ገምጅዎ ኣሎ። ሓንሳብ። ከብዲ ሓርገጽ ክጎስዕ ዓይኒ ነብዕ። ገምጅዎ ኣሎ ከስዕል ዝብኢ ስሱዕ። ግደፍ፣ ግደፍ፣ ግደፍ በልዎ ነዳይ። ጽፍዒት ናደው ከዘክሮ የዳሕራይ ከዓ ኢልካዮ ኣለኻ። ሕራይ ገብረ ሓወይ፣ እስከ ከዓ ገለ ከዓ በለና ብዛዕባ እዚኣ። ተዘክሮ፣ እዚኦም ገጢምዎም እውን ኣይዝክሩን እዮም። ክዝክሩ ስለ ዘይደልዩ እምበር ዘይዝክሩ ኮይኖም ከይኮኑን እኮ። መንእሰይ ኢትዮጵያ ኣብ ኤርትራ መጺኡ ድኹዒ ሳሕል፣ ድኹዒ ባርካ እዩ ኮይኑ። ድኹዒ ንሕና ኣይሰኣንና። ህይወት ሰባት ናብ ድኹዒ ክንልውጥ ኣይንደልይን ኢና። ግን ንመሰልካ፣ ንህይወትካ፣ ንዜግነትካ፣ ንመንነትካ ከጥፍእ ኢሉ ዝመጽእ ሓይሊ እንተኾይኑ ግን ድኹዒ ሃገር፣ ድኹዒ መሬት ኮይኑ ክነብር ግድን እዩ። ስለዚ፣ ከብዲ ሓርገጽ ክጎስዕ ዓይኑ ነብዕ። ሓርገጽ እንተነብዐ እንታይ ኮይኑ እዩ? ከብዱ መሊኡ እንተጎስዐስ፣ ዓይኑ እንተነብዐ እንታይ ንመን ደልዩ እዩ? እንታይ ኮይኑ እዩ? ደንጊጹ ዶ ይኸውን? በቲ ዝበልዖ ዶ ደንጊጹ ይኸውን? እወ፣ ንብዓት ትብዓት ሓርገጽ ገለ ኢልካ እኳ ተብሎ። ንብዓት ሓርገጽ ነቢዑ ዝበሃል ምሽ ኣሎ። ስለዚ ከብዲ ሓርገጽ ክጎስዕ ዓይኑ ነብዕ፣ ገምጂዎ ኣሎ ከስዕ ዝብኢ ዝስሱዕ። ዝብኢ ኸዓ በሊዑ ይጸግብኒ፣ በሊዑ ዝጸግብ ኣይኮነን፣ ስሱዕ እዩ። ብባህርያቱ ዝብኢ ስሱዕ እዩ፣ በሊዑ ዝጸግብ ኣይኮነን፣ ተመስገን ኣይብልኒ። እዚኣ ሒዘያ ኣለኹ እሞ ክትኣኽለኒ ዝበሃል ነገር ኣብ ዓዲ ዝብኢ የለን። ስለዚ በቲ ዘለዎም እንተዝኣኽሎምሲ ንኣፍሪቃዊ ሃገሮም ተዘመዓራርዩ፣ ሃገሮም ተዘመዓራርዩ፣ እቲ ዘለዎም ጸጋ፣ እቲ ኣምላኽ ፈጢሩሎም ዘሎ ጸጋስ ሕልፍን ትርፍን እዩ ንዕኦም። ናብዚ ቁሊሕ ከይበሉ ሕልፍን ትርፍን እዩ ንምባል እየ እታ ስራሕ። ጽብቕቲ ኣገላልጻ እያ። ገብረ ሓወይ። እሞ ዝተረፈና የለን መስለኒ። እዚኣ ዘይትጽገብ ዕላል እያ፣ ክንቆርጾ ኣለና እምበር። ክቡራት ተዓዘብትና፣ ምስ ጉዳይ ግዜ እምበር፣ ዕላላት ናይ ገብረን ናይዞም ትርእይዎም ዘለኹም ኣሮን ሓውና፣ ቤኑር ሓውና፣ ሓዲርካ ዝቕና ከማን ኣይትውድኦን። ንሕና ግን እንታይ ንብል ኣለና? ንዓኹም ዘሐጉስ መደብ ጌና፣ ጌና፣ ጌና ክንቅጽል ኢና፣ ክንጽዕር ኢና፣ ክንቅርብ ኢና፣ ጆባእ ክንብል ኢና። ንስኹም ጥራይ ተቐበሉና። ምስኣ እንታይ ንደሊ? ሼር፣ ላይክ፣ ኮመንት፣ ሳብስክራይብ። 1500 ሳብስክራይብ ካባኹም ተቐቢልና፣ 13,000 ካብ ኣብጺሕና። እስከ ክቡራት ተዓዘብትና፣ 20,000 ነብጽሓያ እሞኒ ብዓቢኡ ፍሊምን ኮሜድን ኣወሃሂድና ኸዓ ዓቢ መደብ ከነምጽእ ኢና። ንሎሚ ኣብዚ ክንዛዘም ኢና። ደጊምና ደጋጊምና ርሑስ ቅንያት በዓል ናጽነት መበል 35 ዓመት ማለት እዩ። ንኹሉ ህዝቢ ኤርትራ፣ ንኹሉ ፈታዊ ኤርትራ፣ ንኹሉ ደላይ ሰላም ርሑስ ቅንያት ሰላም፣ ቅንያት ናጽነት ክንብል ንደሊ። ንዓትና ዋሕስና ደጊምና ደጋጊምና ርሑስ ቅንያት ናጽነት ንብል። ገብረ ሓወይ፣ እንታይ ኣለካ? ኣነ እውን እሴት ዝበልኩሞ እየ ክደግሞ። ክቡራት ተኸታተልትና፣ እዚ መደብ እዚ ንሰርሖን ዘለና ትርእይዎ ትከታተልዎን ኣለኹም። ብናትኩም ደገፍ፣ ብናትኩም ምትብባዕ፣ ብናትኩም ሞራል ክሳብዛ ሰዓት እዚ ኣብዚ በፂሕና ኣለና። ካብ ሕጂ ንነዊን ነቲ ዘለና መደባት ከነህብትም፣ ነቲ ዘለና መደባት ሓይሊ ክንፈጥረሉ፣ ካብዚ ዘሎ ንላዕሊ ቁርተይ ደረጃና ክምዕብል እንድሕር ኮይኑ፣ ኣባኹም ሳብስክራይብ ናይ ምዕባይ ኩነታት ከምዚ ሓበን ሓውና ክብሎ ዝጸንሐ ናብ 20,000 ናብ 30,000 እንድሕር ገጽና ከይድና ብዘይ ዝኾነ ይኹን ስክፍታ ዘሎ ወጻኢታትና ሸፊንና ኣብ ሓጺር ግዜ ዝማዕበለ ስራሕ፣ ተስፋ ዘለዎ ስራሕ፣ ምዕባለ ዘለዎ ስራሕ፣ ገለ ለውጥስ ከነርኢ ንኽእል ኢና። ሞያ ኣይጠፍኣናን፣ ኣባና ዘሎ ንበቆ ነገር የብልናን። ብዓቕሚ ኣምላኽ ደሪዕና ኣሎ። ደርፊ ንግሆ ንግሆ እውን ከክልተ ሰለስተ ሒዘ ሓደሽቲ ደርፍታት ሰሪሐ ክመጽእ እኽእል እየ። ሽግር የብለና። እሱ ኣይኮነን ጸገምና። ጸገምና ግን ናይ ፋይናንሻል ጉዳይ ስለ ዝኾነ፣ እዚ ማለት ከዓኒ ሸር፣ ሳብስክራይብ እንዳበልኩም ነታ መደብ ዕብይዋ፣ ነታ ቻነል ተዓቢኹምና ኣብ ዝሓጸረ እዋን ወጻኢታታ እንዳሸፈነት ክትክእ ትኽእል እያ እሞ፣ እዚ ኩሉ ንብሎ ዘለና ሸር፣ ላይክ፣ ሳብስክራይብ እንዳገበርኩም ርሑስ በዓል ናጽነት ንዝመጽእ ዘሎ ዮሃንስ። ካብዚ ዝበለጸ መደብ ጌርና ክንቀርበልኩም ንወርሒ 9 ተስፋ ኢና። ሰላም ወደሓን ምስ ኩልና። ቻው። ቻው ደቂ ኤረ ጨን።